ቀያሕ እያ ነይራ፣ ቀያሕ ጓል ኣኽርያ፣ ኣበይ ከም ዝኣተወት ደልየ ስኢነያ። ብዝሒ ምምልላስ ኣኽርያ ማይ ተመናይ፣ የጋረይ ነቒዑ ንዓኣ ንምድላይ። ሰላም ኣብ ውሽጥን ወጻእን ብምዃን መደባት ሬድዮ ዛራ ኣብ ምክትታል ዘለኹም ክቡራትን ክቡራን ሰማዕትና፣ ንሎሚ ረቡዕ ድማ ኣብ መደብ ጋሻ ዛራ ሎሚ ሓደ ፍልይ ዝበለ ትሕዝቶ ሒዝናልኩም ቀሪብና ኣሎና። ናይ ሎሚ ዕዱም ጋሻና ኣብ ስነ ጥበብ ንውሕ ዝበለ ዓመታት ዝሳለ ዘሎ ብዙሕ ፍርያት ወይ ብዙሕ ስነ ጥበባዊ ዕዮታት ድማ ናብ ህዝቢ፣ ናብ ሰማዕቲ፣ ናብ ተዓዘብቲ ዘብጽሐ ገዲም ስነ ጥበበኛ እዩ። ብፍላይ ድማ ዝበዝሕ ሰብ ድማ ብሳዋ ሽኮር ወይ ንስሙ ንውሕ ዝበለ ግዜ ሂሲሳ ትርከብ ሳጉኡ ሳዋ ሽኮር ዝፍለጥ ገዲም ስነ ጥበበኛ ወይ ካብ ሳዋ ዝመልመለቶም ዘዕበየቶምን ስነ ጥበበኛ ሎሚ ዕዱም ጌርና ኣሎና። ስነ ጥበበኛ ድምጻዊ ጎይትኦም ኣፈወርቂ ሳዋ ሽኮር እዩ። ሳዋ ሽኮር ድማ ኩላኹም ንፈልጦ ትጉህን ኣፍራይን ስነ ጥበበኛ እዩ። ዋላ እኳ ዝበዝሕ ኣብ ምድራፍ ዘሕልፎ እንተኾነ ዝበዝሕ ግዜኡ ንብዙሕ ጨናፍር ስነ ጥበብ ግን ብብቕዓት እዩ ዝዓየሉ። ስለዚ ሎሚ ድማ ካብ ኣጃምራ ናይ ስነ ጥበባዊ ህይወቱ ክሳብ ዘለዎ ደረጃ ድማ በብሓደ ክንድህስሶን ክንትንትኖን ክንፍትን ኢና። ብቐጥታ ናብ ስቱዲዮና ብሰዓትካ ኣብ ግዜኻ ብምጻእካ ሳዋ ሽኮር ኣዚና ነመስግነካ። እንቋዕ ደሓን መጻእካ። እንቋዕ ደሓን ጸናሕኩም። ኣነ እውን ብልቢ እየ ነመስግን። ስለዚ ንሎሚ ካብ ናይ ቀዳይ ዙርያ ናይ ኣገልግሎትን ናይ ስነ ጥበብን ህይወትካ ክሳብ ዘለናዮ ግዜ ኣዝዩ ንውሕ ዘሎ ግዜያት ኢኻ ኣብ ስነ ጥበብ፣ ብፍላይ ድማ ብሓፈሻ ንብዙሕ ጨናፍር ህይወት ክትሓልፍን ክትከይድን ጸኒሕካ እሞ ነዚ ብምሉኡ ክንድህስስ ወይ ክንዕለሉ መዓልታት እውን ኣይኣኽለናን ክኾን ይኽእል እዩ። ግን እናጸሞቕና ጎኒ ጎኒ እቲ ናይ ስነ ጥበባዊ ህይወትካ እውን ዘለኻዮ ኩነታትን ብሕጂ ትኸዶ ጉዕዞን ከመይ ምዃኑ እውን ክንሪኦን ክንድህስሶን ክንፍትን ኢና ማለት እዩ። ስለዚ ሳዋ ሽኮር ተስፋ ገብር ቆሪስካ መጺኻ ትኸውን። እወ፣ ቆሪሰ ኢላ። ብገዛ ዲኻ ወላ ብስራሕ በይን ኢኻ መጺኻ ሎማዓንቲ? ሕጂ ካብ ዘለኹዎ ቦታ ካብ ጋዴን እየ ተበጊሰ መጺአ። እወ፣ ካብ ጋዴን? ካብ ጋዴን። ካብ ዓላ ጋዴን? ዓላ ጋዴን ማለት እዩ። እወ። ሕጂ ዝኣተኽዎ እዩ ቅድሚ ክልተ ወርሒ። እወ። መንግስተይ ኣብዚ ኣስፈር ኢሉ ዝወገነለይ ገዛ ኣላትኒ ናይ በይነይ ጎጆ። እወ። ብጣዕሚ ኣየሩን ንፋሱን ካብ ኣብዚ ስቱድዮ ከማን ኣብኡ ወሲድኩም ተሓቱኒ ነይርኩም፣ ወላ ንዓኹም ባህ ምበለኩም ነይሩ። ምኽንያቱ ኣብኡ ደሎ ንፋስ ገዚእኻ ክርከብ ዘይክእል ንፋስ ኣለዎ። ብጣዕሚ ምቸት ቦታ እየ ደለኹ። ዘለኻዮ ቦታ እውን በይንኻ ምዃንካ እዩ የዕሩኽትኻን ናይ ቀረባ ዝፈልጡኻን ይዕልሉ ነይሮም እሞ፣ ንበይኑ ከም ኣብ ደብሪ ዘሎ ቀሺ እዩ ኣብ ላዕሊ ኮይኑ እዩ ብምሉኡ ዘቋምቶ ገለ ኢሎምኒ እሞ፣ ኣብ ከመይ ዓይነት ኩነታት ናይ ገዛ መንበሪ ኢኻ ዘለኻ? ሓቆም እዮም። እታ ዘለኹዋ ገዛ ካብ ጋድየን ቁሩብ ውፅእ ዝበለት እያ። ካብ ዝኾነ ገዛ ይኹን ዓድስ ግልልቲ በይና ናይ ጥልያን ስራሓት እያ። እዋ። ሕጂ ከም ገዳም በሰፊሩ ኣስመራ ገዲፍዎ በረኻ ከይዱ ገለ ገለ መዓት ዘረባታት እዩ። ኣነ ግን ካብ ህፃነይ ድምነዮ ዝነበርኩ እዩ። እቲ ዓቕሚ ነበረን ትሕዝቶ የለን እምበር፣ እዋ። እዚ ንኣሽቱ ፊልምታት ንእሽተይ ከለኹ ዝርእዮ ዝነበርኩ ፊልምታት ነይሩ። ምሽ ኣብ በረኻ ሓንቲ ፓላሶ ተሰሪሓ ገረብ ጥራሕ ገለ ገለ ይርኢ ነይረ። ወይ ኣብ ከምዚ ትሰፍር ገለ። ኣብ መጨረሻ ግን መንግስተይ ደው በለለይ፣ ኣብታ ትምኒተይን ዝደልያ ቦታን ኣጸጊዕኒ በይነይ በቃ ምስ ደቀይ፣ እንስሳ ኸኣ ገይረ ከምቲ ቦትኡ ኢኻ ትኸዶ። ክልተ ስታላ ኣለዋ ንላም፣ ምስአን እጻወት። በቲኣ ጠራዘይ ሒዘ ናብቲ ሓንቲ ጎቦ ኸይድ፣ ናብቲኣ፣ ናብቲኣ። ብጣዕሚ ጽቡቕ እየ ደለኹ። ከምዚ ደብሪ ፈላሲ ገለ ተበልኹም ከየጋጊኹም እምበር ጽቡቕ ንዜማ ግጥሚ ዝኸውን ቦታ። ንፋሱን እንድዒ በቃ መግለጺ የብላን። እንታ ዘለኹዋ መጺኹም ክትርእይዋ ሕሸና ኣነ። ሓንቲ መዓልቲ ተስፋ ንገብር መጺና ንሪኣ። ጽቡቕ፣ ጽቡቕ። እሞ ጎረባብቲ እውን የብሉን እዮም ኢሎም እዮም። እዚኣ ምናልባት የካፍኡ ድዮም ነይሮም ወላ ከመይ እዩ? እንድዒ እስኻ ከተረጋግጸለይ እታ ሓቅነታ ግን በዓልቲ ቤቱስ ጎረቤት የብላን፣ በይና እያ ምስኪነይቲ ኮፍ ኢላ እያ። ሙሉእ መዓልቲ ሬድዮ ዛራ፣ ሬድዮ ኑማ እያ ክትሰምዕ ትውዕል ገለ ኢሎም ድማ። ሬድዮ ኑማ ስለ ትፈትወኩም ካብ ቀደም እያ ትሰምዕ። እዋ። ዋላ ሕጂ ፍላሽ ኣምጺኻላ ገለ ክትሰምዕ ኣይትኽእልን እያ። ምስ ሬድዮ ኑማ ጽቡቕ ርክብ ስለ ዘለዋ ደኣ እምበር፣ ደዕልላ ስኢና ኣይኮነትን። ሕጂ ከጋንኑ ኸኣ እዮም፣ ናይ 25 ሜትሮ እዩ ካብቶም ገዛውቲ ርሕቀት እኮ። ሕጂ በይና ምዃና ከምዚ ብጎቦ ብደሴት ምዃና እያ እምበር፣ ውርድ ኢልካ ብትሕተና ሰብ እዮም ደለዉ። ሕጂ ይመጹና፣ ሎም መዓልቲ ናይ ቡን። ሕጂ እቲ ወረ እዩ ኣይትቀበሎም ድብለካ ዘለኹ እምበር፣ ኣብ ዓላ እኮ እየ ደለኹ ኣነ። ቁርሲ ቡን እንታይ ትገብሩ ሕጂ ብርሃም? ባኒ ቁርስ ኣቢልኩም፣ ቁርሲ ቡን ኢልኩም ትቁርብዎ ባኒ። ኣባና ግን ኣራንሺ ካብቲ ዓላ ኣምጽእ ኣቢልካ፣ 2 ኪሎ ገለመለ ቁርሲ ቡን እዩ እዚ። 2 ኪሎ እዚ ግን ንመብጽሒ ገሌኹም ትጥቀሙሉ። ኣባና ግን ቁርሲ ቡን እዩ። ስለዚ ጽቡቕ እየ ደለኹ፣ እቲ ወረ ኣየጋግየካ። ወላ ሕጂ ነብስኻ እውን ጽቡቕ ኣሎ፣ ዋላ እዚ መልክዕኻ፣ ዋላ እዚ ምዕጉርትኻ እውን። እሱ እዩ ትራንሺ። ትራንሺ ኣብ ካልኣይ ነብሲ። ቅድሚ ሕጂ እውን በዚ ምበትካ ኣለውን ነይርካ ኢኻ? እወ፣ እቲ ሳዋ ሽኮር ጫፍ ጫፍ እዩ ዝኸይድ፣ ከምኡ እዩ ዝፈቱ፣ ገለ ካብሉኻ እዮም ምዕሩኽትኻ እሞ። እንታይ ኮይኑ እንተዝመራመሩ ምሓሸ ግን ካብ ጫፍ ጫፍ። እምባትካላ ብህዝብን መንግስትን ዝተመስከረላ ዓዲ እያ እኮ። ክሌማኣ ምናልባት ኣብርሃም እውን ትፈልጣ ትኸውን። እንታይ ክሌማኣ ማንም ሰብ ክፈልጦ እዩ። እወ። እቲ ሰለስተ ወቕቲ ዝበሃል ናይ ክሌማ ክስታይ ካብ እምባትካላ እዩ ድፈላለ። ኣብ እምባትካላ ዓመታት ክገብር ከለኹ ሓኪም ዶክተር ዳንኤል ዝበሃል ኣሎ ኣብቲ ዓዲ። እቱ ምስ በልና እምባትካላ ንመጀመርያ ግዜ ኮይኑስ ቁሪ ነይሩ። ሕጂ ነቲ ወዲ ኣቲ ክዳን ደይ ትገብርሉ፣ ጉልፎ እስከ ግበርሉ፣ ገለ መለ ገለ ኢለ። ዶክተር መጺኡ እንታይ ኢሉኒ? ወላ እታ ዘላ ማልያ ኣውጽኣሉ። እንታይ ይብለኒ? ሓኪምሲ ደርብ እዩ ድብለካ፣ እንታይ ይብለኒ ብሎ ኢለ። ከይገርመካ ኣብዚ ክንደይ ዓመታት ሰሪሐ ኣነ፣ ቆልዓ ሓሚሙ መጺእና ኣይፈልጥን ኣብ ሆስፒታል። ብትኽክል ከኣ ኣብ እምባትካላ ቆልዓ ኣይሓምምን እዩ። እዚ እቲ ክሌማ እዩ። ከም ርጉጽ ተኣማሚነ ዝዛረበሉ፣ ወላ እቶም ሓካይም ዝብሉ ኣብ እምባትካላ ቆልዓ ኣይሓምምን እዩ። በርከ ሓንቲ ሆቴል ሒዘ ነይረ፣ ሕሙማት እዮም ድመጹኒ እኮ። ኣብ ኣስመራ ድሓመምኩም ኣዝማስ ንእምባትካላ ኢኹም ትወርዱ። ስለዚ ነዚ መዚነ እየ ከይደ ኣነ። ስለዚ ምስ ወቕትን ምስ ክሊማን ዝተኣሳሰር ህይወት ዘለካ። ምትእስሳር ኣለኒ፣ እወ። እዚ ከማን ዓቕሚ እምበር ካልእ ካልእ ቦታታት ከኣ ኣሎ ጥዑም ይብሉና፣ ኣብኡ ከይድካ ስሪሕኻ ክትነብር ገለ እደሊ እየ። ምኽንያቱ ሰብ ስነ ናቱ ሓሳብ ኣለዎ። ገለ ሕጂ ደገ ከይዱ ክስታይ ክኸውን ኣሜሪካ ገለ ገለ ዝብህግ ሰብ ኣሎ። ኣነ ይብህግን እየ። እንታይ ኣለዋ ጥዑማት ኣብ ኤርትራ ይሓትት። እምባ፣ እምባትካላ ቤላ እያ ተኢሎምኒ፣ እምባትካላ ክቕመጥ ክኽእል ኣለኒ። ምኽንያቱ ምሳይ ኮሎ እቲ ጸጋይስ እንታይ ክገብር እየ ኣነ እኒኦ ክኸይድ። ኣብ እምባትካላ 3-4 ዓመት። ኣብ ዓላ እሞ ሕጂ መንግስተይ ስለ ዝወገነለይ ከም ደይ ከይደ። ኣብ ዓላ ጽቡቕ ኣራጢጠ እየ ደለኹ። ጽቡቕ ወላ እቲ ህይወት ፈትየዮ። ከምቲ ክገልጸልካ ዝጸናሕኩ። ህይወት ናይ ከተማኸ ኣየቐንኣካን? ኣይፈተኽዎን። ከተማሲ ርእየኩም ከኣ እንድዒ፣ ከምዚ ሓደ እንታይ ኢልኒ፣ ሳዋ ሽኮርስ እንታይ ኮንካ ኢኻ ሰሓቅ ገዲፍካዮ? ቀደም ምሽ ስኢልካ ተስሕቐና ነይርካ ኢልኒ። ዋ፣ ኣነ ኢለ፣ ስኒ እኮ መሰተ ኣርእያ፣ ስሕቕ ምስ መን ኢኻ ስሕቕ ሕጂ ኢለ። ምኽንያቱ እቶም ጀምዓ የለውን፣ እቶም ምሳኻ ማስያ ዝጻወቱ የለውን፣ ገለ ኣይትራኸብን ኢኻ። ስለዚ በይንኻ ይሓይሽ፣ ምስ መን ተዕልል? ስለዚ ምስተን ጥሪት፣ ምስተን ጥሪት። ወሰን ኮ ሰብ እየን ትፈልጥ ኣላትን ሕጂ ባርሀት ድብልዋ ላም ክመጽእ ከለኹ ብጽርግያ ከለኹ እያ ተድምጽ። ብሽታ ድያ እንታይ ኣነ ኣይርዳእኒ። ገና ከይረኣየትኒ ፍቲ ካንሸሎ ከላ እያ። ክወርድ ከለኹ ባዕ ገለ እያ ትብል። ስለዚ ምስዚኣ ምጽዋት ማለት ምስዚኣ ምዕላል ከመይ ድዩ ህይወት? ፊንሃስ ዝበሃል ወደይ ኣለኒ፣ ጋምስ ዝበሃል ከዓ ዝወለዶ ተሳ ኣሎ። ማዕረ እየ ዝርእዮም ኣነ ንክልቲኦም። ንወደይ እንድሕር ኣይፓስ ተተማሊኡ ኣሎ ካብ ኣስመራ፣ ነቲ ከዓ ንቁጽ ባኒ ካብ ገለ ክማልኣሉ ክኽእል ኣለኒ። ክልቲኦም ከምዚኣ ከኸልሶም ኣለኒ። ክልቲኦም ከዓ ማዕረ እዮም ዝቕበሉኒ። እምቧ። እዋ፣ ሕጂ ኣይትጽላእዮ እቲ ዘለኹ ህይወት ማለት እዩ። ጽቡቕ። ኣበይ ኢኻ ዓቢኻ ጎይትኦም ኣፈወርቂ ሳዋ ሽኮር? ኣነ ክሳብ ሻድሻይ ሓሙሻይ ዓተከሌዛን እየ ተማሂረ ብንእሽተይ። ኣብኡ ዓብየ ኣብኡ ተማሂረ። 90 ዓመተ ምህረት ምስቲ ዝነበረ ዕግርግር ገለ እየ ነስመራ መጺአ ኣነ። መር ኣብ ዓተከሌዛን፣ እዋ። ሕጂ ኣሎ እንዶ ደይ ካብ ዓተከሌዛን ይመጽኡ ወዲ ኣስመራ እኮ ኣይኮነን ገለ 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 ማስያ መዓት እዩ ደሎ። ካብ ኩሉ ሓንቲ ከስሕቐካ ሕጂ ሃለቃ ኢሳያስ ደበሳይ ፋራ ኢሉ እየ ኣነ። ፋራ ኣይኮንኩን፣ እስኻ ኢኻ ፋራ ኢሉኒ። ብኸመይ? ኣነ ገዛ ባንዳ ጥልያን እየ ተወሊደ ኢሉኒ ሓደ መዓልቲ። ኣይተወለድካን፣ ንማሳኸር። ሕጂ ናይ ኣዝማሪኖን ፋራን ላይሰንስ ዝህቡ ኣለዉ፣ በዓል ኣኽሊሉ ተስፋጽዮን፣ በዓል ወዲ ኣደ፣ እሶም እዮም ድቡኻ። እሶም ተፈሪሞምልካ ወዲ ሹቕ ኢኻ፣ ወዲ ኣስመራ። ተዘይሂቦምኻ እሶም ግን ኣይኮንካን። ሕጂ ንዑ ፍረዱና ኢልና ኣብ ላጌቶ እዩ ክልቲኦም መጺኦም። ሃራይ ክልተ ከሰስቲ ውጹ ተባሂልና ወጺእና። በቃ ከም ስርዓት እዩ፣ ከምዚ መጋባእያ ገይሮም ገለ እዮም ዝፈርዱና ዘለዉ። ሕጂ ሃለቃ እንታይ ኢኻ ትብል ዘለኻ ኢሎሞ። ኣነስ ገዛ ባንዳ ጥልያን ተወሊደ ዓብየ፣ ደሓር ኣቦይ ብስራሕ ሓኪም ስለ ዝኾነ ንመንደፈራ ወሲድና፣ ኣብ መንደፈራ ዓብየ። ሕጂ ከመይ ኢለ እየ ኣነ ፋራ ድኸውን ኢሉ። ኣኽሊሉ ተስፋጽዮን እንታይ ኢልዎ? ከምዘን ኣምቸ መኪና ኣብ ደገ ተሰሪሐን ኣብ ኣዲስ ኣበባ ድጋጣጠማ፣ ንስኻ ከኣ ኣብ ገዛ ባንዳ ተወሊድካ ኣብ መንደፈራ ኢኻ ተጋጣጢምካ። ስለዚ መንደፈራ ኢኻ ንስኻ ኢልዎ። ሳዋ ሽኮር ግን ፋራ ኣይኮነን፣ ድሕሪ ሕጂ እውን ከምኡ ከይትብል ምስ በለ፣ በቃ ንዳያኑ ገለ ስምዕለይ፣ ወላ ዝበልዕዎ ዝሰተይዎ ባዕለይ ክኸፍሎ እየ ገለ ገለ ምስ በልኩ፣ ኣኽሊሉ ተስፋጽዮን እንታይ ኢልና፣ ኣይተሃወኽ ሳዋ፣ ፍርዲ ይወዳእናን። ሳዋ ሽኮር 1000 ግዜ ዓተከሌዛን ይዕበ፣ ቀልጢፉ ነዝማሪኖታት ኢዱ ዝሃበ ወልደ ገባይ ግን ንቐዳማይ ዙርያ ስለ ዝኸደ ናቱ ተሰሪዙ ላይሰንሱ ከዓ ወዲ ኣስመራ እዩ። ምክንያቱ ደቂ ኣስመራ እዩ ወሪዱ። ሕጂ ሃለቃ ሳዋ በልጸካ ኢልዎ ብከምዚኣ ስዒረ እየ ንሃለቃ ማለት። ቀዳማይ ዙር ምኻሳ ዓቢ ጥቕሚ ረኺበሉ እየ ኣነ። ስለዚ ቀልጢፍካስ ናቶም ደቂ ኣስመራ ዝበሃሉ እዎ፣ ኢደይ ሂበ። ኢድካ ሂብካ። እዚኣ እታ ምስቲ። እቲ ቀልጢፉ ኢዱ ዝሃበ ንደቂ ኣስመራ ተባሂልካ ማለት እዩ። በቃ እዚኣ ሕጂ ምስኦም ትድመር ማለት እዩ። እዎ። ስለዚ ካብ ዓተከሌዛን ግን ድሓር እቲ ዝበዝሕ ህይወትካ ግን ኣብ ኣስመራ ኢኻ ሓሊፍካዮ። ኣብ ኣስመራ ካብ 90 እስካብ ሕጂስ 30 ዓመታት ንበሎ ድሓን ኣብኡ ኣብ ኣስመራ እየ። እቲ ናይ ስነ ጥበባዊ መንፈስ ደኣ እሞ በይኑ ይመጽእ? እሱ ከምቲ ኩሉ ሰብ ድብሎ ስቕ ኢሉ ይመጻካን እዩ ስነ ጥበብ። ካብ ንእስነትካ ድጅምር እዩ። ኣይርዳእካን እዩ እውን ክትጅምር ከለኻ። ደሓር ግን ኣብቲ ዓቕሚ ኣዳም እንዳበጻሕኩ ኣብ ትኸዳሉ ሰዓት 92 ኣብ ገዛ ከኒሻ ነይሮም ዳህላክ ባንድ ድበሃሉ። ከከይደ ይልምኖም ነይረ፣ በጃኹም ኣድርፉኒ። ድሌት እዩ ሕጂ። ኣታ እዚ ቆልዓ እንታይ ኢና ክነድርፎ፣ ናይ ባርያ ኣድሪፎም ንሽዑ ዘይርሳዕ። እንታይ እዩ ኢንትሮ፣ እንታይ እዩ ቴምቦ፣ ገለ ኣይፈልጦን እየ ኣነ። እቲ ደርፊ ግን እፈልጦ እየ። ድረፍ ኢሎሙኒ፣ በቃ ቴምቦን ሜጀርን ፋሕፋሕ ምስ ኣበልክዎም፣ ክላ፣ እዚ ቆልዓ ድሌት እዩ እምበር ወላ ሓንቲ የብሉን ገለ ተባሂሉ። ካብ 92 1 ንፈታትን ነርና ኢና። መድረኽ ከም ደረፍቲ ማይክሮፎን ሒዝና፣ ሙሉእ ኮንፊደንስ ጌርና ዝደረፍናሉ ግን ኣብ ቀዳማይ ዙርያ ኣብ ሳዋ እዩ። ነናይ በራጊድ ስለ ዝነበረና ከም ድላይካ ጌርካ ትጋላበጠሉ መድረኽ ኣለካ። ኩሉ እቲ ምሳኻ ደሎ መዘናኻ እዩ። ንኽትዕወት እዩ ትጽዕር። ብርጌድ ንብርጌድ ስለ ንወዳደር ኣርባዕተ በራጊድ ሓሙሻይ እንዳ ዋልድ ኢና ነርና። ሕጂ ኣብ ኮምፒቲሽን ስለ ትኣቱ ኩሉ ይድግፈካ። ሙሴ ኬክያ ግጥሚ ገብረለይ፣ ታደሰ ተዋሳኣይ፣ ታደሰ ዑቕባዝጊ ኣሜሪካ ማለት እዩ። እሱ ዜማ ገለ ገብረለይ ገለ በቃ ኣብዚ ኢና ደሓር ማይክሮፎን ሒዝና ከም ሰብ ዝደረፍናሉ ኣብ መዓስከር ሳዋ 94። ስለዚ እቲ ናይ ስነ ጥበባዊ ህይወት ብሓፈሻ እቲ ናትካ ኣብ ውሽጥኻ ዝነበረካ ድጉል ፍቕሪ ናይ ስነ ጥበብሲ ኣብ ሳዋ ኢኻ ልክዕ ረኺብካዮ ማለት እዩ። ከምኡ ክንብል ንኽእል ኢና ማለት እዩ። ብትኽክል እሱ እዩ። ጽቡቕ። ናይ ሳዋ ነበረ ህይወት ብፍላይ ድማ እቲ ናይ ስነ ጥበባዊ ህይወትከ ከመይ ትዝክሮ? ኣበይ ኢኹም ነርኩም? ብደረጃ ክፍለ ሰራዊት ድዩ በቲ ዝግበር ነበረ፣ ብደረጃ ናይ ብርጌዳት ዝግበር ነበረ ስራሕ ድዩ? ከመይ ነይሩ? ሕጂ ኣብ ሳዋ ብፍላይ ኣብ ቀዳማይ ዙርያ ክሳይ ኣይነበረን። ክፍለ ሰራዊት ዝበሃል ኣይነበረን። በራጊድ ኢና። ኣርባዕተ እንዳ ወዳት፣ ሓንቲ እንዳ ዋልድ፣ ሓሙሽተ በራጊድ ኢና። ተደንጎኻ ኣብ ክልተ ሰሙን ሓንቲ ግዜ ከተርኢ ኣለካ። እታ እታ ብርጌድ። ሕጂ ኩሎም 10,000 ኣብዛ ብርጌድ እዮም ዝሓድሩ ማለት እዩ። ብዛ ሎሚ ተርኢ። ጽባሕ ሳልሳይ ብርጌድ ናይ ባዕሉ ትካቦ ተኾይና ኣብኡ ትሓድር ኩልኻ ኸዓ እስኻ ክትርኢ። እቲ ህይወት ብጣዕሚ ናይ ሳዋ ኣነ እንደ ትገልጾ ከለኻ ደሊኻ እውን ሕጂ ክትመልሶ ክትረኽቦ ኣይትኽእልን እምበር ናይ ብሓቂ እቲ ህይወት ኣብ ሳዋ ንኽንደርፍ ደረኸና ሞራል ናይ ኩሎም፣ ደይርስዓ ሕጂ እቲ ህይወት ከመይ ነይሩ ስለ ዝበልካ ንጽቡቕ ነይሩ ጥራሕ ደይኮነስ፣ ንመርሃዊ ወዲ ሃለቃ እያ ዝዝክሮ ኣነ ኣብ ሳዋ። ብኸመይ ማለት? ብፍሉይ ማለት ድዩ ዋላ? እወ፣ ንፉዕ እዩ። ኩላህና እውን ዲና ጀሚርና። ፍሉይ፣ እወ። ሕጂ እንዳ ዋልድ ወላ ሓፍትኻ ትኹን ጓል ሓትነኻ ትኹን ሰላም ክትብላ ኣይፍቀድን እዩ። ሰላም ግደፎ፣ ንኽትሪኣ እውን ተጠሚትካያ መቕጻዕቲ ኣላታ። ስለዚ ኣዋልድ ባህሊ ምስ ገበራ ክራር ድሃርመለን ተደልዩ ብሳዋ። ነተን ደቂ ኣንስትዮስ ክራር ድሃርመለን። ባህሊ ገብራ ተኾይነን ክራር ትሃርም ጓል የላን። ወዲ ግበሩለን ተባሂሉ። ወዲ እንድሕራይ ጌርካለን፣ ምስ ደቂ ኣንስትዮ ወዲ ምርኻብ ማለት ከዓ ሸዓ ገበን እያ። ዓባይ ገበን ወዲ ከተእትወለን። ሰላም ክበሃል እኳ ደይፍቀድሲ ኣብ ማእኸለን ኣትዩ ክራር ክሃርመለን ወዲ ብኻልእ ይጥመት። ስለዚ ይትረፍ። እሞ ከርእያ ከዓ ተደልዩ። ባህሊ ከርእያ ኣለዎን። እሞ መን ይህረመለን? እሞ ወዲ ተእቲና ደኣ በዓል ደበሳይ ግደ ገለ ኣብ ሓያል መዋጥር እዮም ኣትዮም ሽዑ። ምኽንያቱ ወዲ ከተእትወለን ከዓ ሓቆም እዮም በቲ ሓደ ወገን። ናይ ነዊሕ ናይ ኣዋርሕ ክስታይ ይደለና ገለ መለ። ሕጂ ዓቕሎም ምጸበቦም እሞ ክስታይ ደይ ንገብር ተባሂሎም እቶም ኣዘዝቲ። እንታይ? ምስ ጓል ኣንስተይትስ ክራኸብ ደይክእል ዓቕሚ ደይብሉ ንእሽ ድበለ ቆልዓ ደይ ንደሊ ካብቶም ቀዳማይ ዙርያ ተባሂሉ። ደልዮም ደልዮም ኣነ እውን እኮ ንእሽተይ እየ ነይረ ዕድለይ ኣይጸበቐን እምበር መርሃዊ ወዲ ሃለቃ ካባይ ቁሩብ ሕጽር ስለ ዝብል ምስቲ ምሕጻሩን እቲ ዕድሚኡን ሪኦም ሕጂ እዚ ቆልዓ እዩ ወላ ንጓል ኣንስተይትስ ወላ ሓንቲ ገብራ እውን ኣይክእልን እዩ ተባሂሉ ወዲ ሃለቃ ክሃርመለን ተመዲቡ። ሕጂ እዚ ምስ ጎበዝና ደቁ ረኣዮም ክንድኡ ኮይኖም ገለ ክርኢ ከለኹ እቲ ህይወት ዝክሮ ኣነ። ምኽንያቱስ ምስ ደቂ ኣንስትዮ ክራኸብ ኣይክእልን እዩ ተባሂሉ ዝተመደበስ ሕጂ ደቁ ከክንድኡ ኮይኖም ገለ ክርኢ ከለኹ የተሓሳስበኒ፣ የስሕቐኒ ክሪኦ ከለኹ። ዝያዳ ድማ ንድሕሪት ናብኡ ትምለስ። ንድሕሪት መልሰካ። ናብኡ ትምለስ። ጽቡቕ። ካልእ እውን ብዙሕ ትዝክሮ እውን ክህልወካ ይኽእል እዩ። ምኽንያቱ ሽዑ ግዜ ዝነበርኩሞ ኣብ ቀዳማይ ዙርያ ኣዝዩ ብዙሕ ህይወት፣ ብዙሕ ነገራት እውን እናሓለፍኩም ኢኹም ትኸዱ ነርኩም። ጎን ጎን እዚ ናይ ስነ ጥበባዊ ህይወትኩም ከምዚ ናይ ጭርቃን ትጫረቕዎ ዝነበርኩም ነገራት እውን ኣዝዩ ብዙሕ ነይሩ እዩ እሞ፣ ግን እንታይ ትዝክር እስከ ካብ ሳዋ ከይወፀና ከለና እንታይ ትዝክር ህይወት ናይ ሳዋ ማለት እዩ? ናይ ሳዋ ከምቲ ኣብ መእተዊና ዝበልካዮ ክልተ መዓልቲ ጌርካ ሰለስተ መዓልቲ ጌርካ እውን ዝውዳእ ኣይኮነን። ናይ ሳዋ ጭርቃን፣ ናይ ሳዋ ገለ ገለ ካብኡ ግን ሕጂ ኣነ ንሳዋ ዘይርስዖ ፍሉይ ነገር ዝገብረለይ ዝኾነ ቀዳማይ ዙርያ ሳዋ ሽኮርሲ ብምንታይ ትፈልጦ? እንታይ ኢሉ ደርፍ ነይሩ ሽዑ ገለ ተልክያ ንደርፈይ እውን ዝፈልጦ ኣይነበረን። ኣነ ንዕዋ ጋብር እየ ዝደግም ነይረ። መንእሰይ ይቕበሎ ነይሩ። እንታይ ኮይኑ ይቕበሎ ነይሩ ግን ሕጂ ይርዳእካ። ናይ ዕዋ ጋብር ደርፍታት ኣብቲ ግዜ እቲ ኣይፍለጥን፣ ብሜዳ ዝኣተወ ካሴት እዩ። ኣነ ግን ቀልጢፈ እየ ሰሚዐ 91። ሕጂ ነቲ ደስምዖ ዘለኹ መንእሰይ ሓድሽ እዩ። እሞ እቲ ዜማ፣ እቲ ግጥሚ ክሰምዖ፣ ናቱ ድዩ ዝደርፍ? ኖ፣ ኖ፣ ናይ ስዉእ ዕዋ ጋብር እንድዩ። ተጋዳላይ ነይሩ፣ ከምዚ ከምዚ ሓያል ደራፋይ ገለ ምስ በልካዮም፣ ኣብ ሓንቲ ምርኢት ሎሚ ናይ ዕዋ ጋብር ሽዱሽተ ሸውዓተ እየ ዝደርፍ። ኩሎም ኣባላት ዓለምቲ ናይ ሳዋ ኩኑ ቀዳማይ ዙርያ ኩኑ ሕጂ ንዓይ ብናይ ዕዋ ጋብር። ምኽንያቱ ካብቲ ደስ ዝብለኒ ዝነበረ ናይ ዕዋ ጋብር እዩ። እቲ ዝበልካዮ ጭርቃናት ይኹን ገለገለ ግን፣ ሙሴ ኬክያ መዳቕስተይ እዩ። ባባ ሓሊብ፣ ኣባልኩም እዩ ነይሩ ሚኒስትሪ ዜና። ሕጂ ዕላሉ ናይ ጎስት እዩ ደዕለኒ ምሸት። ኣነ ወዲ 16 ዓመት ስለ ዝነበርኩ የፍርሓኒ ናይ ጎስት። ወላ ይስምዓዮ ደኣ እምበር ለይቲ ግን ይረኣየኒ። ሕጂ ከም ድዝርጥ ፈሊጥንስ ከምኡ ጥራሕ ከዕለኒ እየ ምስ ምሸት። ተኮር፣ እዛ ተኮር መገዲ ሰረጃ ኣደላ ኣብኣ ኢሉ እዩ ደዕለኒ ሕጂ። ሓደ መኪና ሒዙ እንዳኸደ ምሸትሲ ጎስት ውፅእ ኢላ ኣብቲ ቀላሚጦስ ናታ ደው ኣብላ ኢላ ደው ኣቢላቶ። ነዚ ኢዱ ጠስ ኣቢላ በቲኻስ በሊዓቶ። ነዚ ሓደ ኢዱ ከዓ ጠስ እወ፣ እወ ኢለ እየ ዝሰምዖ ዘለኹ ሕጂ ኣነ። ነዚ እግሩ ከዓ ኣምፂኣ ጠስ ኣቢላ በሊዓቶ። ኣብታ ተኮር እያ ገለ መለ። ፍርቂ ለይቲ ሕጂ ወዲእና ኣለና ኢልና ዕላል ምስ ደቀስኩ፣ ሕጂ እቲ ቴንዳና ንፋስ ክኾነና ኢልና ንኸፍተሉ ኢና ብእግሪ ቁሩብ። ሕጂ እግርና ንደገ እዩ ዝወፅእ ንፋስ ክረክብ። ጤል መፂኣ ሰዓት 1 ናይ ለይቲ ነቲ ኮቦርታይ ገንፂላ ነዛ ዓባይ ዓባይተይ ልሒሳኒ መልሓሳ። እንታይ ጨውጨው ድዩ ጥዒምዋ? ሕጂ መን መሲልኒ? እቲ ጎስት ከዕለኒ ደምሰ፣ እታ ጠስ ኣቢላ ትበልዕ። ቀስ ገይረ ኮቦርታ ከፊተ ተረኣኽዋ፣ ርእሲ ጥራሕ ኢኻ ትርኢ። ርእሲ ሕጂ ወላ ናይ ጤል ምዃኑ ይርኣዮ፣ እታ ጎስት ደዕለለኒ እየ ግን ኣነ ትረኣየኒ ደላ። ምልሓስ ፈሪሄ ድያ ሪኣትኒ፣ እንታይ እያ ኮይና? እቲ ምልሓስ ዘየቋረጸቶ። ወላ እግረይ ተሰሓኮስ ኣርኪባ ትልሕሰኒ። ከምኡ የለን ጠላዕ ኣውያ። ደሓር ሰያታ ጎስቲ ኢለ ውይ ምስ በልኩ 12 ሰብ እዮም ድቅሱ ብታ ቴንዳ። ከምኡ የለን ረጋጊጾሙኒ። በርከ እንታይ እዮም ድሃድሙ ደለዉ ሕጂ ተመን እዩ ድበሃል ኣብ ሳዋ። እዋ። ውይ ተልካ ለስ ተመን ኣሎ ስለ ዝበሃል ረጋጊጾሙኒ። ክሃድሙ ሕጂ ነታ ጤል ከኣ ረጊጾማ። ሃይለ ድርብ ዝበሃል መራሒ ኢልና ኣሎ ሕጂ ሳዋ። ብረት ሕጂ እንታይ ኣትዩኩም እንታይ ኮንኩም ገለ። ሕጂ ኣነ ኩሎም ምስ ሃደሙ ከኣ ክሃድም ፈቲነ። ሕጂ ገሊኦም ሳልሳይ ብርጌድ፣ ገሊኦም ራብዓ ብርጌድ ሃዲሞም ጸንሑ። በብቁሩብ እሾኽ እንዳተወግኡ ገለ እዮም መጺኦም። እንታይ ኮንኩም ሃዲምኩም ኢልዎም። ንዕላ ድዩ እዚ ቆልዓ እንድዩ ኡይ ኢሉ። ዋ፣ እሱስ ተላሒሱ ኡይ ኢሉ። ንስኹም ከ እንታይ ኮይናልኩም ሃዲምኩም? ዋ፣ ደሓን ኢኻ ኣይትብሎ እንዲኻ ንብጻይካ። ንስኹም ከ ንዕና ተመን ድመጸ መሲልና ገለ መለ ገለ። ሕጂ ሙሴ ኬክያ፣ እዚኣ ድሐከየኒ ሕክያ ሕጂ ክንዲ ሰብ ኣኺለ፣ ወሊደ፣ ዘሚደ፣ መኪና ሒዘ ተኮር ክኸይድ ከለኹ ቀልጢፈ እየ ድሓልፋ ዋላ ሕጂ። ሕክያ ስጋዕ ሕጂ ብርእሰይ ስለ ዘላ ተኮር ኣይፈትዋን እየ ኣነ። ፍሉይ ዝኾነ እወ። ምትሓዝ ዘለዋ። ሕጂ ሳዋ ሽኮር፣ ኣባል ቀዳማይ ዙርያ ኢኻ። ኣብ ቀዳማይ ዙርያ ድማ ብዙሓት ስነ ጥበበኛታት ፈርዮም እዮም። እወ፣ ትኽክል። ፈርዮም ጥራይ ዘይኮኑ ከዓ ብዙሕ ስነ ጥበባዊ ዕዮ ከዓ ኣፍርዮም። ክሳብ ሕጂ ድማ ተዘከርቲ ኣለዋ። ንባዕለን ናይ በዓል ሙሴ ሓድሽ ሳዋ ሳዋ ዝብላ ኣለዋ። እወ። ናይ በዓል መሙና እውን ኣለዋ። ብዙሕ ብዙሕ ደርፍታት እውን ፈርዩ እዩ ኣብኡ። ወይ ብመልክዕ፣ ኣብ ስቱድዮ ዝተቐርጸ ደርፍታት ኣሎ ማለት እዩ። እወ። ሳዋ ሽኮር፣ ኣለካ ዶ? ማለት ካብቶም ተዘከርቲ፣ ካብቶም ኣባላት ቀዳማይ ዙርያ፣ ካብቶም ስነ ጥበበኛታት፣ ካብቶም ተዘከርቲ ኢኻ እሞ ግን ኣለካ ዶ ደርፊ? እዋ፣ ሕጂ ሓቅኻ እንዲኻ። እቲ ግዜ ንዓይ፣ እቲ ሄይ ሄይ ናይ ሰባት፣ እቲ ንፉዕ ንፉዕ ናይ ዕዋጋብር ምድጋምካ ገለ ሃሲኒ ንዓይ። ምኽንያቱ፣ በዓል ሙሴ ሓድሽ ሞሞናቶም ናይ ቀረባ ኣዕሩኽተይ እዮም እዚኦም። ሓድሽ ደርፍታት ከውጽኡ ክጽዕሩ ከለዉ፣ ኣነ ናይ ዕዋጋብር ከጽንዕ እየ ዝጽዕር ነይረ። ሓድሽ ከውጽእሲ ኣይደልን። ምኽንያቱ ሰብ ይፈትዎ ኣሎ ናይ ዕዋጋብር። ሕጂ ሃሲኒ ንዓይ፣ ሽዑ ምስኦም ከውጽእ ነይርና ኣነ። ቧእ፣ ናይ ዕዋጋብር እኮ ኮፍ ኢልዋ፣ ዋ፣ ኣብኣ ከላ ርኢኻያ እታ ክስታይ ድገበራ ገለ ክብሉኒ ከለዉ፣ በዓል ሙሴ ሓድሽ ደሓን ኩኒ ቴንዳ ኢሎም መፋነዊ መምጽኢ ሳዋ ሳዋ ክደርፉ ከለዉ፣ ክንፋኖ ከለና ደሓን ኩኒ ቴንዳ ከምዚ ክሓስቡ ከለዉ፣ ኣነ ኣይሓሰብኩሉን። ሽዑ ናይ ዕዋጋብርሲ ቁሩብ ክስታይ ገይርኒ እዩ። ንግዝያዊ ድኸውን። ነቲ ቀዳማይ ብርጌድን ካልኣይ ብርጌድን ስርሒት ይብሉኻ። ሕጂ ንሶም ትኸይድ። ኣብ ስርሒት ድወዓልናዮ ብደርፊ ገይረ የቕርቦ ምሸት። እዚ ሕጂ እንዳ ዜና ድኸይድ፣ እንዳ ክስታይ ድኸይድ ኣይኮነን። ኣብቲ መዓስከርካ ትተርፍ ደርፍታት እየ ድሰርሕ ነይረ። ደሓር ምስ መጻእና ኢና እቲ ከፍልጠና ድኽእል፣ ከም ካሴት፣ ከም ገለ ጀሚርና ማለት እየ። ሳዋ ሽኮር ትብል ሳጓ መዓስ እያ መጽያ? ኣብ ሳዋ ድያ ወጽያ? ሳዋ ሽኮር ኣብ ሳዋ እንድያ ልክዕ ኣብ ሰሙንና ማለት እዩ። ኣብ ሳዋ ካብ ንኣቱ። ሰሙን ጌርኩም ካብ 94 ወርሒ 7 ዕለት 13 ከድና፣ እወ። ዕለት 21 ከባቢ እያ ወጺኣ ሳዋ ሽኮር። ዝናው ስጋዕ ሕጂ እታ ሳዋ ሽኮር ኣላ። ሽመይሲ ኣደይ ኣደይ ኣላ፣ ሕጂ ጓል 70 ገለን ዓመት እያ። ሳዋ እያ ትብለኒ ኣደይ። እምቧ። ጎይትኦም ኢላኒ ትፈልጥ። ደቀይ ኩሎም። እንታይ ይብሉኻ? ሳዋ። በቃ። ካብ ደቀይሲ ጎይትኦም ኢሉ ዝጽውዓኒ የለን። ሳዋ እብሉኒ፣ ድሕራይ ሳዋ ሽኮር ኢሎምኒ፣ ግን ሽመይን ሽማ ኣቦይን ዝጸውዑ ኮይኖም እዩ ዝስምዖም እቶም ደቀይ። ሕጂ እታ ሽኮር ተወሲኾምላ። እወ። ከሕጽርዋ ተደልዮም ሳዋ። ሕጂ ንሽመይ ሙሉእ ብሙሉእ ሳዋ ሽኮር ዓብሊላ እያ። ብኸመይ ወጺኣ ንዝብል ግን፣ ጽቡቕ ኣጋጣሚ እዩ እዚ። ድኾነ ሰብ፣ ቧ፣ ሳዋ ሽኮር ትብል ደርፊ ነይራቶ፣ ወላ ምሳና ዝነበሩ እኮ እዮም ድዕ ኢሎም ዝካትዑ። ኣነ ሳዋ ሽኮር ትብል ኣይደረፍኩን። ግን ነይራቶ፣ ሳዋ ትብል ናቱ እንድያ። ሳዋ ሙሴ ሓድሽ እዩ ደሪፍዋ፣ ሳዋ ሽኮር ትብል ደርፊ ኸኣ ኣይነበረትን። እቲ ሓቂ ግን፣ ካብ ችቸሮ ክንከይድ ከለና፣ ኩሉ ሰብ ብጻውዒት እዩ ከይዱ፣ መብዛሕትኡ። ኣነ ክኸዱ ርእየ እየ በታ ማርቸድስ ጠልጠል ኢለ ከይደ። ዝጸውዓኒ የለን። ዘፋነወኒ ስድራ ኸኣ የብለይን ብገዛ። እንታይ ስቕ ኢልካ ከይድካ በቃ እንታይ ድበሃል ሕጂ እሞ፣ እወ። ኣብዚ ማስ ሚድያ ክትብልዎ ከሎ ርሱን ሃገራዊ ስምዒት እየ ድብሎ ሕጂ ኣነ። እወ። ምኽንያቱ መን ሃዊጽኒ ደኣ ከይደ? ትምህርተይ ኣይወዳእኩ፣ መንግስቲ ይጸውዓኒ። ባዕለይ እየ ከይደ ኣነ ንሳዋ። ከማን ንቡር ኮፍ መበሊ ይረኸብኩን። ኣታ ውረድ እንደታ ቆልዓ ገለ መለ ስጋዕ ዓዲ ኣቤቶስ እንዳደፍኡኒ እየ ከይደ። ደሓር ግን ሓንቲ እግረይ ንደገ ሓንቲ ንውሽጢ ኣእትያ እየ ስጋዕ ሳዋ በጺሐ። ምኽንያቱ ድሌት ስለ ዝነበረኒ ክኸይድ ኣለኒ ምስዚኦም በቃ። ሕጂ፣ ኣብቲ መዓስከር ትፈላለ ኢኻ። ኣነ ንስኻን ሓደ ኣይኮነን ትሕዝቶና። ኣደይን ኣዴኻን ከዓ ሓደ ኣይኮነን ስንቀን። ከፋንዋና ከለዋ ንስኻ ርቡሕ ትኸውን። መሊእኻ ትኸይድ ነቲ ሳንጣኻ። ኣነ እሞ እርባሕ ኣይርባሕ እንተ ርእሱ ይነበረና ናብቲ ገዛና። እንተ ዝህልወና እውን ኣደይ ርብዒ ጥሕኒ እያ ክትበኒ ትኽእል እምበር ልዕሊኡ ክትበኒ ኣይትኽእልን ነይራ ኣብቲ ግዜ። ወዲ ፀሃየ ሞጎስ 89 ሳርዲን ወሲዱ ሓንቲ ሳንጣ መሊእዋ። ፀሃየ ሞጎስ እንዳ ጉልፎ። እወ። ሓንቲ ናይ ሳርዲን ጥራሕ፣ ሓንቲ ናይ ጥሕንን መዓርን ኣብ ትርኣሱ እዩ ገይርዎ። ሕጂ ተዓሊም ውዒልካ ብጸሓይ ክትመጽእ ከለኻ፣ እታ ናይ መንግስቲ መግቢ ፍልጥቲ እያ። ባንኻ ኣለካ፣ ተን ፋጀል ኣለዋ። ሕጂ እቲ ሃብታም ተኾንካ ኣይትቐርቦን ኢኻ፣ ንዑ ሳርዲንካ ክፍት ኣቢልካ ባንኻ ጌርካ ትበልዕ ገለ። ሕጂ ኣነ ጥራሕ ሓደ ይብለይ። እንተ ሂቦምኒ በልዕ፣ እንተ ደይ ሂቦምኒ ኸዓ እተን ናይ መንግስተይ ፋጀለይ በሊዐ ምድቃስ እያ። ህዝባዊ ግንባር ኣሐጒስኒ ዝብሎ ኣነ ብህይወተይ ኣብዛ ሰዓት እዚኣ ሰሙን ምስ ገበርና፣ ያላ ኩልኻ ተሰራዕ ኢሎም። ተሰራዕ ውጻእ ደገ። ኩላና ተሰሪዕና። ኣባላት መጺኻ ነዚ ቦርሳታት ፈታትሾ ኢልካ። ብጀካ ስሬኻን ክዳንካን ድኾነት ንብረት፣ ቆሎ፣ ጥሕኒ፣ ሳርዲን፣ ናይ ወዲ ጻያ ሞገስ 89 ሳርዲን እዮም ወሲዶምሉ። ኣብ ሓደ ክሽነ እትዮሞ ጸብሒ። እዚ መዓስከር ሳዋ እዩ፣ ክፍሊ ተዓሊም እዩ፣ ናይ ውልቅኻ ኣይፍቀድን። መንግስቲ ድሃበካ ጥራሕ ትበልዕ። ጸባሲ ኣብ ክልተ ፊስቶ በጽቢጾሞ ዝክሮ ኣነ። ናይ ኩሉ ተኣኪቡ። ተበጽቢጹ፣ ተበጽቢጹ፣ ተበጽቢጹ። ሕጂ እቲ ሰብ ስተዩ ብሓባር ምስ ተባህለ ስለ ዝተወሰዶም ኮርዮም። እምቧ፣ ስተዩ ከኣ ኣብሉና ኣኸታይ ገለገለ ኢሎም። እምቧ፣ ኣነ ግን ኣርባዕተ ድያ ሓሙሽተ ታኒካ ሰትየ። ናይ ባዕጣ እንዲ። ናይ ባዕጣ እንዲ። ሰትየ፣ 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 ተመስገን ሳዋ ሽኮር። ንኹላህና ዶ ማዕረ ጌርክና ኢለ ኣብ መሬት ተሳሊመ። ኣብዛ ሰዓት እዚኣ ኸኣ ሙሴ ኬካ የደጥብቓ። ኣታ ስምዕዎ፣ ተመስገን ሳዋ ሽኮር ኢሉ ዝሳለም ኣሎ። ገለ ብኣኻ ሳዋ ሽኮር ስጋዕ ሕጂ ኣላ ማለት እዩ። ኣነ ማዕረ ምስ ገበሩና እየ ተመስገን ሳዋ ሽኮር ኢለ። ኣብዛ ጥሕኒ ግን ከይወጻእኹ ናይ ሽዑ ዕላል ንሓደሲ ድኻ ኢኻ እሱ ማለት እዩ እምበር እንታይ ርብዒት ጥሕኒ ሒዝካ ድኸይድ ኮይኑ ርብዒት ጥሕኒ ተማሊኡ ኢኻ እሱ። እተን ርብዒት ወሲዶምሉ። ሕጂ ኣዲኡ ተመንያ ስለ ዝጠሓነተን ኣይተዋሕጠሉን። ነቲ መራሒ ኢሉ ከይዱ ኣታ በጃኻ፣ ኣታ በጃኻ። ሕጂ ናይ ቀዳማይ ዙርያ ምኽንያት ኣነ ሰሓቕ ኢለ ቀትለኒ። ዘየለ ምኽንያት እዮም ዘቕርቡ። ዋንታ ዋንካ ብሎ እቲ መራሒ ናይ ዓይኒ ጸገም ኣለኒ ምግደፈለይ ዘን ጥሕኒ። ዋ። ኪድ እስከ ሕለፍ ገለ ብሎ። ኣታ በጃኻ ዓይነይ ሕሙም እየ ኣነ። ኣብይዎ መጺኡ ሕጂ ብቲ መደቀሲና፣ እዚኦም እኳ ክጭክኑ፣ ዓይኒ ጸገም ኣለኒ እንዳበልኩስ ጥሕነ ይወስዶ ገለ ኢሉ። እያሱ ተስፉ ነይታ ኢሉ፣ ኣታ ስቕ ደይ ትብል እሞ፣ ኩሕሊ ዶ ወሲዶምልካ እዮም? ጥሕኒ እኮ እዮም ወሲዶምልካ ትብል። ሕጂ በቲ ጭርቃን ጌርካ ተደቃቕሶ ወላ ዝተወሰደካ። እንተ ኣነ ግን ሕጉስ ነይረ ምስታ ሃገርና ማለት እየ። ማለት ዘይሓሰብካዮ። ዘይሓሰብክዎ እዚ፣ ባ፣ ንዓባ ነግረካ፣ እንታይ ከኣ ገይሮሞ፣ ኡፍ እንዳበልካ ኢኻ እቲ ጸባ ትሰትዮ። እቲ ቆሎ ከኣ ኣብኡ ይእቶ ተባሂሉ እቲ ጸባ። ቆሎ ሽዱሽተ ሸውዓተ ርብዒት ነይሩ፣ ኣብቲ ጸባ ኣእትዮሞ እዮም። ሕጂ ከምዚ ልግዕ ኢኻ ትብሎ ነቲ ቆሎ። ከይኣትወካ ምስኡ። ሕጅስ ብጣዕሚ ኣነ እታ ድኾሰብኩላን ደዓገብኩላን ሰትየ ዝረወኹላን እታ ዕለት እያ ነይራ ማለት እዩ። እሞ፣ ክቡራትን ክቡራን ሰማዕትና፣ ናይ ሎሚ ዕዱም ጋሻና ስነ ጥበበኛ ጎይቶም ኣፈወርቂ፣ ሳዋ ሽኮር እዩ። ኣብ ግዜኡ ብንበኩም መስመራት ቴሌፎን ድማ ደዊልኩም ንዝህልወኩም ሕቶ ይኹን ርእይቶ፣ ከምኡውን ኣብ ስራሕቱ ንዝህልወኩም ጦብላሕታ ከተካፍሉና ዕዱማት ኢኹም። ዕላልና ክንቅጽል ኢና፣ ሳዋ ሽኮር። ሕራይ። ድሕሪ ናይ ሳዋ ኩነታት፣ እቲ ናይ ስነ ጥበባዊ ህይወትካ እውን ዳርጋ ማዕረ ማዕሪ እናዓበየ እዩ መጺኡ። ክሳብ ዘለናዮ ግዜ፣ ሰለስተ ካሴት ኣፍሪኻ ኣለኻ። ብንጽል እውን ኣዝዩ ብርክት ዝበለ ደርፍታት ኣፍሪኻ ኣለኻ። ከምኡውን ንስኻ፣ ወዲ ተስፋይ፣ ዋላ እውን እያሱ ተስፎነይ ዘለኹም እውን ሓንቲ ኣልቡም እውን ብመልክዕ ናይ ጋዕዳ ደርፊ ኣዳሊኹም ናብ ህዝቢ ዘርጊሕኩም ነርኩም። ስለዚ፣ እስከ ናብተን ካሴታት እናእተና ብሓፈሻ ናብ ዕላልና ድማ እናስፋሕና ክንከይድና ማለት እዩ። ሰለስተ ካሴት እየን። ሓንቲ ደቂ ዓድና ትብል ኣላ። ካብተን ብዙሕ ሰብ እውን፣ ኣብ ሬድዮ ይኹን ኣብ ዝተፈላለዩ ኣጋጣሚታት ወላ እውን ኣብ ቴሌቪዥን ኤርትራ ብዙሕ ግዜ ካብ ዝቐርባ ዝነበራ ደርፍታት እውን ኣለዋ ኣብዛ ካሴት እዚኣ። ኣሰራርሓ ናይዛ ካሴት ከምኡውን መልሰ ግብሪ ናይ ህዝቢ ከመይ ረኺብካዮ? እወ፣ እዚኣ እታ ደቂ ዓድና ትብል መጀመርያ ምስ ህዝቢ ዘላለየትኒ እውን፣ ምስ ቀዳማይ ዙርያ ዘላለየኒ እቲ ናይ ኣዕዋጋብር ኢለካ፣ ምስ ህዝቢ ዘላለየኒ ኸዓ እዛ ደቂ ዓድና ትብል፣ ብፍላይ ካብኣ ካብታ ካሴት፣ ዕንጨይቲ ዓጋም ካብ ድወግኣና ብረይ ንዕናይ ናብ ትሕሸና ትብል ብክሊፕ ዋላ ሽዑ ግዜስ ቲቪ ኤረ ኣብ ሰሙን ኣርባዕተ ግዜ ደምጹላ ዝነበሩ ሰዓት ነይሩ። ጽቡቕ ሽም ምስ ህዝቢ ደላለየትኒ እሳ እያ። ንኣሰራርሓኣ ግን ናይ ኣበራ በየነ ክትስራሕ ከላ ካሴት፣ ኩላህና፣ እቶም ስነ ጥበባውያን ንበሃል ኣብቲ ግዜትስ ኣጆኹም ኣብቲ ግንባር ድነበርና፣ ከምዚ ግበር፣ ከምዚ ግበር እንዳተባህለ ጽቡቕ ምስ ከደት ናይ ኣበራ፣ ሳዋ እውን እግሩ እግሩ ልክዕ ከምኡ። ኣበራ እዩ ሃሪምዋ ሕጂ ዋጣን ገለመለን ዋላ እቲ ናተይ። ከምዚ ንግበር። ባህላዊ ምዃኑ ከዓ የሐጒስና። ምኽንያቱ በቲ ባህልና ክንጻወት ኢና ዝዓይነቱ ኢና ተበጊስና። ሽዑ፣ ወዲ ትካቦ እንታይ ይብለኒ ነይሩ? ኣታ ብዋጣ ድሓትም ቀዳማይ ዙርያ የብልናን፣ ንዓስ ከይተኽፍኣና ገለ ኢሉ። ዋጣ ግን ኩልኹም ክትምለስዋ ኢኹም ኢለዮም ኣነ ብ 2000 ዓመተ ምህረት። ደይ ናትካ ከተምጽእ ኢልካ ኣይትጎይን ኢኻ። ከምዚ ነብሲ መሓሮ ወዲ ጎብሩ ድብሎ ዝነበረ ናይ እንዳመን ጊታር፣ ናይ እንዳመን ኦርጋን፣ ክራረይ ከላ መን እያ ባዕላ ይብል እዩ። ሓቁ እዩ። ምክንያቱ ዋጣ ካብ ምኽራርካ እሞ ቅድም ክስታይ ግበር ድሓር ድላይካ። ብኣታ እዚኦም ኮ ብዋጣ ድሓቶም እዮም። ንዓይ ነበራንሲ ከምዚ ክስታይ ይገብሩና ፈታቱኒ ነይሮም ሽም እናሃልካ ሕጂ ኩላ ወላ ሬገን ተደረፈት ዋጣ ተእቱላ ሕጂ። ምክንያቱ ናትካ ገዲፍካ ናብቲ ኮዶ ወለቕ ዘለቕ የለን። ወዲ ኣፈወርቂ እየ። ኣነ ጎይትኦም ኣፈወርቂ እየ። ወዲ ኣብርሃም ክኸውን ኣይክእልን እየ። ንኣፈወርቂ ጸሊአ እየ። ብዝኾነ መንገዲ ነቲ ሽም ክልውጦ ኣይክእልን እየ። ስለዚ ባህላዊ ምምራጸይ ከምኡ እዩ። ኩለን ተን ካሴታት እውን ብጀካ ተን ሓደ ሓደ ምስ በዓል እያሱ ተስፉነይ ዝሰራሕክወን ጋዕዳ ብክራር ገለ ኣብ ኢንስትሩሜንት ኣትየ ብዙሕ ኣይጸቅጥን እየ። ኣነ ኣብቲ ባህላዊ እየ ዝጸቅጥ ማለት እየ። ጽቡቕ። ሰብ ከመይ ረኺብዎ እዛ ኣልቡም? ከመይ ተሓጒሱላ እቲ ህዝቢ? ኣልቡም ብጣዕሚ ጽቡቕ ተቐቢልዋ፣ ጽቡቕ እንዳኸደት ሓንሳብ ሓንሳብ ንነብስኻ ጫዓ ትጎሰላ ኢኻ ባዕልኻ። ጫዓ ትጎሰላ ኢኻ ንነብስኻ ባዕልኻ ጭፍጭፋ። ጽቡቕ እንዳኸደ እዛ ካሴት ኤርትራዊ ሙዚቃ ቤት እዩ ዘርጊሕዋ። ወርሒ ገበረትን። ሻም ኤሌክትሮኒክስ ኣዛርያ መጺኡ ሓንቲ ከምኣ ባህላዊ ስራሕ ኣላ ኢሉ። ልክዕ ከምኣ ተመሳሳሊት ጽብቕቲ ባህላዊት ገለ ኢሉኒ። ሕጂ ረኣየ እቲ ጌጋ። ንረብሓ ንሰልዲ ክብል ካልኣይቲ ኣብ 5 ወርሒ ዶ ይከውን ሸይጠሉ ንኣዛርያ። እታ ኣልቡም? እታ ኣልቡም ካልኣይቲ። ካልኣይቲ ውፅኻ? ቀዳመይቲ ደበሳይ እንዳዘርግሓ ኣብ ጽቡቕ ኩነታት ከላ ካልኣይቲ ኣዛርያ ዘርጊሕዋ። ባህሊ ዓድና ማለት እዩ። ባህሊ ዓድና። ሕጂ እቲ ሰብ ተዋጃቢርዎ። እዚኣ ድያ ተኸሲታ እያ ገለ ባዕለይ ቀቲለያ ጽቡቕ እንዳኸደት። እዚ ኸዓ ስለ ዘይብልና ክትረብሕ ትደሊ፣ ገዛ ብኮ ክሽፍን ትደሊ ገለ እንታይ ነቲ ደርፍኻ ትቐትሎ ኣለኻ ግን ኣይተረዳእናን ኣብቲ ግዜ እቲ ንእስነት እውን ነይሩ ገለ ገለ ኣይርዳእካን እዩ። ሕጂ ዝርዳእካ እምበር ኣብ ተቐባልነት ብፍላይ እታ ቀዳመይቲ ካሴት እታ ባህላዊት፣ እታ ዕንጨይቲ ዓጋም ካብ ድወግኣናስ ብጣዕሚ ጽቡቕ እያ መጽያ ነይራ። ዕንጨይቲ ዓጋም ካብ ድወግኣና። እሳሲ ጽቡቕ እያ መጽያ። ናይ ብሓቂ ካብ ሰብ ተቐባልነት ዘትረፈት። እታ ቆልዓ ንባዕላ እታ ምሳይ ትደርፍ ነታ ካሴት ህይወት ዘሪኣትላ እያ። ቅሳነት ትበሃል። ሕጂ በዓልቲ ሓዳር ኣላ፣ ኣብ ሓውታ ወሊዳ ካብቲ ስነ ጥበብ ወጺኣ ገለ እምበር፣ ንፍዕቲ ቆልዓ ነይራ። ኣብ ክሊፕ ህይወት ዘሪኣትላ። ጽባቐኣ ክኸውን ይኽእል፣ ዓይነት ጎረሮኣ ክኸውን ይኽእል፣ ብጣዕሚ ንፍዕቲ ቆልዓ እያ ነይራ ማለት እየ። ሕጂ ጽቡቕ ክስታይ ነይርዋ እታ ደርፊ። ወላ እውን ኣብ ዝተፈላለዩ ኣጋጣሚታት፣ ኣብ መርዓ፣ ኣብ መመረቕታ፣ ኣብ ብዙሕ ኣጋጣሚታት ብፍላይ እዛ ደርፊ ኩሉ ግዜ ትስማዕ ክሳብ ሕጂ እውን። ኣብ ዝተፈላለዩ መርዓስ እዛ ካሴት ናትካ ምስ ተዘርግሐት፣ እዛ ካሴት ምስ ኣተወት ኣብታ ብሆርን ኢኻ ነይሩ ሽዑ መርዓ። ሓንሳብ እዚኣ ምስ ኣተወት ኩላ እዚኣ ትምለስ ትውዕል ነይራ። ዘመናዊ ዝበሃል ደርፊ የብላን፣ ኩሉ ጓይላ እዩ። ኩሉ ጓይላ እዩ። ኩሉ ጓይላ እዩ። ኩሉ ጓይላ እዩ። ምናልባት ቅያር ክኸውን ኢልካ ከምዚ ስታሊን ተሓምበለ ኣላ ሕጂ ብታ ካሴት ኣብታ ደቂ ዓድና ትብል። ተሓምበለ ትብል እውን ኣላ። ተሓምበለ ትብል። ከምኡ ባህላዊ ተዘይኮይኑ ካልእ ኣየእቱን እየ ነይረ ኣነ። እስከ ጽቡቕ ንሻ ሰማር ኣቢልና ክንምለስ። ኣነ ተሰሊበ በዛ ጎርዞ ኩሉ ፍቕራ ንመን እያ ትሕዞ ክትኮነኒ እንታይ እየ ዝምህዞ ኣቐዲመ ለይ ላለላለይ ነዊሕ ቁመት ብርለ ክሳዳ ለኹ በልኩ ኣነ ኣብቲ ምኻዳ ተኸቲለን እግረ መንገዳ ገዳ ሞሊቑና ኣተኹ ዓዳ። ቀያሕ እያ ሕያወይቲ ልባይ ነዊሕ ጸጉራ ነዊሕ ጸጉራ መሸቀል ኣለዋይ ግደይ ነዊሕ ጸጉራ ተልባይ ነዊሕ ጸጉራ መሸቀል ኣለዋይ ግደፉለይ ግደፉለይ ዓይንኹም ዓምተይ ዓይንኹም ዓምቱለይ ሳዳይ ግደፉለይ ዓይንኹም ዓምቱለይ ተኺልኩም ጸሩለይ። ደሞ ቢለያ ዓይነየ ዛብዮሪ ደሞ ቢለያ ዓይነየ ሓለታይ ከይዳ ዛውነ ዛብዮሪ ከይዳ ዛውነየ ሰለም ደሞ ቢለያ ዓይነየ ደሞ ቢለያ ዓይነየ ሓለታይ ከይዳ ዛውነ ዛብዮሪ ከይዳ ዛውነየ ዛብዮሪ ደሞ ቢለያ ዓይነየ ሓለታይ ናባኺ ናብረ ዓይና በናጅለ ናባኺ ነቒለ። ጓለ ባሻይ ማዓረይ ሳኺ ምሳኺ ያዛውኒ። ንዒ ባቕረቢ ፍሪት ዓይኒ ኣብ ለሰ ውረዲ። ተዓጋም ካብ ዝወጋና ሓወይ ንዓይ ናብ ዝሕሸና። ተዓጋም ዘይነድድ ፍቕሪ ይሕዝኒ። ተዓጋም ዘይነድድ ፍቕሪ ይሕዝኒ ዘይሰድድ። ክቡራትን ክቡራን ሰማዕትና፣ ምስ ጋሻ ዛራ ምስ ስነ ጥበበኛ ድምፃዊ ጎይትኦም ኣፈወርቂ ሳዋ ሽኮር ንገብሮ ዘለና ዕላል ኣብ ምክትታል ኢኹም ዘለኹም። እዚ ደርፊ፣ ብፍላይ እዛ ኣልበም ደቂ ዓድና ከምኡ እውን ተኻልአይቲ ካሴት ከምኡ ባህሊ ዓድና እያ ትብል እታ ሳሰይቲ እውን ብርግፅ ሕጂ ሽማ ቁሩብ ረሲዐ ኣለኹ እምበር እታ ሳሰይቲ እውን ከምኡ ኣብ ባህሊ ዝፀቐጠ ካሴት ኢኻ ሰሪሕካ። እዋ። ብፍላይ እዛ ቀዳሚት ደቂ ዓድና ትብል ኣዝያ ልዑል ዝኾነ ተቐባልነት እያ ረኺባ ኣብ ግዜኣ። ብፍላይ 2003 ድማ 2003። ዝያዳ ብዙሕ ካሴት ሙሉእ ከምዚ ናይ ጓይላ እውን ካብ ብዙሕ ስለ ዘይተሰርሐ፣ ቁሩብ በቲ ህዝቢ እውን ዓቢ ዝኾነ ተቐባልነት ክትረክብ ሲ ይኽእል እያ ክንብል ሲ ንኽእል ማለት እዩ። ኣዎ። ብርግፅ ኮይና ክንዛረብ እውን ስለ ንኽእል ማለት እዩ። ስለዚ ናይ ብሕጂ ንኸዶ ዕላል ወላ ብሕጂ እውን እንበፅሖ ብዛዕባ ናይ ስነ ጥበባዊ ዕዮታትካ እውን ምስ ዝተሓሓዝ ክኸውን ግን ብዙሕ ናይ ዘመናዊ ደርፊ ከዓ ሰሪሕካ ኣለኻ። እዋ። ካብ ዝወፅኣ ማለት እዩ። እዋ። ካብዘን ሰለስተ ካሴት ወፃእ ማለት እዩ። ሕጂ እንታይ ይብሪ እሞ፣ ባህላዊ ዝደርፍ ኣነ ፀቒጠ ከምዚ ንገብር ነርና ዝበልኩኻ መጀመርያ ክትብገስ ከለኻ ብባህልኻን ብመንነትካን ጀምር እዩ ናተይ። እምበር እቲ ካልእ ስለ ዘይፃወቶ ዘመናዊ ኣይክእሎን እየ ክፃወት፣ ዜማ ክገብር ኣይክእልን እየ፣ ብዛዕባ ፍቕሪ ክደርፍ ኣይክእልን እየ፣ ብዛዕባ ክስታይ ገለ ኣይኮነን። ስነ ጥበባዊ ተኾንካ ኣብ ኩሉ ኢድካ ከተእቱ ክትክእል ፅቡቕ ዕድል እዩ። እዋ። ሕጂ ኣነ ደራፋይ እኮ ኣብዚ ስርሒት ደለናዮ ግን ኣናውንሰር ማለት ኣላይ መድረኽ እየ ኣነ። ኩሉስ ክኣቱ ክኽእሎ ኣለኒ ስለ ዝብል ይኽእሎ ኸዓ። ኣብ ስርሒትና ሕጂ ልዕሊ 15 ዓመት ከም ኣላይ መድረኽ እየ ደለኹ። ክደርፍ ተደልየ እውን ብኮ ናይ ደራፋይ ተሎ ከዓ ክኣቱ ክእል እየ። ዓበይቲ ንኣሽቱ ድራማታት ተሎ እውን ክኣቱ ክእል እየ። ሕጂ ሓቅኻ ኢኻ። ኣብዚ መበገሲ ሓደ ሰብ ክብገስ ከሎ ከምዚ ቆልዓ ብርሑሱ ቆርበት ዝበሃል ብርሑሱ። ክጅምር ከለኻስ ብባህልኻ ጀምር ኢለ እየ ኣነ ብባህላዊ ጀሚረ። እቲ ባህለይሲ ንገለ ክፍልጥ ኣለኒ፣ ነብሰይ ከዓ በቲ ባህሊ ከላልዮ ኣለኒ። ደሓር ግን ንዓ ሬገ ድረፍ፣ ንዓ ሻፕቲቪ ድረፍ፣ ንዓ ከምዚ ተልካኒ እውን ክኣቱ ክእል እየ እኮ። ተረዲእካ። ስለዚ ካልኦት እውን ሪሜክስ ዝገበርክዎም ስራሓት ነይሮም እዮም። ስለዚ ካብ ድምፃዊ ውፅእ ኢልካ እሞ ኸዓ ኣብ መራሒ መደብ ኮንካ ትነጥፍ ኣለኻ ኣብ ዘለኻዮ እዋ። ግንባር ማለት እዩ። ግን ከመይ ደስ ብለካ ወይ እቶም ንስኻ ሰርሑ ከመይ ደስ ብሎም? ንስኻ እሞ ኸዓ ንውሕ ዝበለ ዓመታት ብናይ ድምፃዊ እሞ ኸዓ ከም ደራፋይ ኮንካ እዋ። ናብ ህዝቢ ዝመፀኻ፣ ሕጂ ከም መራሒ መደብ ኮንካ እቲ ናይ ደርፊ ኩነታትካ ቁሩብ ኣወንዝፍ ከተብሎ ከመይ እዩ ርዝነቱ? ብትኽክል ኣነ ኣናውንሰር ምስ ተሰኣነ ኣብቲ ግንባር እቲ ዝነበረ ብገለ ኣጋጣሚታት ምስ ተኣለየ፣ ደሓን ፀገም የለን፣ ባዕለይ ደሒዞ ዝዓይነቱ ባዕለይ ዝሓዝክዎ እዩ። ደሓር ግን ከምዚ ትብሎ ዘለኻ ካብ ደርፊ ከህድመኒ ጀሚሩ። ንዓይ ፀገም የብሉን። ኣናውንስ ከፀግመኒ ገለ፣ ማዕረ እዮም ንዓይ ድብፅሑኒ ምስ ደርፍን ምእላይ መድረኽን ኣብ ምእላይ እውን ነፍዕ ሰብ ክመዝነኒ ከሎ። ምኽንያቱ ሕጂ ኣናውንሰር ኣላሊ ኣቢልካ ክኸይድ ኣለዎ። ኣብ መድረክ ግን ኣነ ይዕዘብ እየ። ኣብ ኣታ ኣብዚ ደርፊ ዝሰደልና ስቱድዮ ይዕለና ኣብሉኻ። ሕጂ ስደልዩኻ እዮም ማለት እዩ። ጠጠው ክትብል ኣብቲ መድረክ ከተዕልሎም። ሕጂ ካብ ደርፊ ግን የህድመኒ ኣሎ። እዋ። ኣሎራ ኣብ እንዳ ግንባር ወረቐት እትየ ሕጂ ስጋዕ ሕጂ ገልጊለ እንድየ ብኣናውስ እቲ ደርፈይ እውን ርሕቕ ስለ ዘለኹ ኣናውስ ሰሓቡ ተባሂሉ መፂእና ሓደ ስሒቦም ካብ ሓይልታት ርእየዮ እቲ ኣተኣታትዋ ርእየዮ ገለ ብዙሕ ሓበሬታታት ሂብናዮ። ሓለፍቲ መፂኦም ምስ ረኣይዎ ንዑ እዚ ኣይትገድፋን ኢኻ ናትካ ተደይ ኮይኑ ካልእ ስሒብና ሕጂ እውን ክኸውን ኣይክእልን እዩ ሓዛ ተባሂለ ከዓ ክሳብ ሕጂ ኣብ ክልቲኡ ይነጥፍ ኣለኹ ማለት እዩ። ሒዘ ኣለኹ እምበር ሃስያ ከም ዘለዎ ርዱእ እዩ። እዋ። ምኽንያቱ ኣናውንሰር ፀኒሕካ ክትደርፍ እውን ንዓኻ ከዓ ክስታይ ኣይበካን እዩ። እዋ። ሕጂ ቁሩብ ንዓይ ሃስያትያት ገይርለይ ኣሎ። እንተ ንሶም ግን ስለ ዝደለይዎ ኸዓ፣ ሳዋ ክንቅይረካ ኣይንደልን ካብ ኣላይ መድረኽ ስለ ዝበሉ ኸዓ፣ ቁሩብ እቲ ግንባርካ ድሕጎሰሉ ገለ ኸዓ፣ ደሊኻ ሕራይ በሉ ኢለ ብኸምዚ ቅጽል ኣለኹ። ጽቡቕ። ናይ ጋዕላ ደርፍታት እውን ካሴት ኣውጺኹም ኢኹም። እወ። ንስኻ፣ ተስፋይ፣ ክውን ወተስፉኔ ማለት እዩ። ብሓፈሻ፣ ናብታ ስራሕ ምእታውና፣ ናይ ጋዕላ ደርፊ እንታይ ማለት እዩ? እወ፣ ሕጂ ዝያዳ ኣብኡ ጸቒጥካ ስለ ዝሰርሕ። ጽቡቕ፣ እወ። ጋዕዳ መበቆልና እዩ ክትብሎ ትኽእል እንዲኻ። ወላ እቲ ባህላዊ ደኣ ንድረፍ እምበር፣ ብምንታይ ጀሚርኩም ከ ቅድም ተኢልካ እኮ ጋዕዳ እዩ። ወላ እቲ ሳዋ ክንብሎ ዝጸናሕና፣ ኣየናይ ጊታርን ኦርጋንን ነይርና ድዩ? ብክራር እዩ እኮ። ኮፍ ኢልካ ሎሚ ነዛ ጋንታ ጽባሕ ነቲኣ ጋዕዳ ከተጻውቶም ከለኻ፣ ብጣዕሚ ህይወት ነይርዎ። ስቲል ናው ኣነ ጋዕዳ ፈትወ ስጋዕ ሕጂ እውን ንጻወት ኢና። ኣብ ገለ ገለ ሕጂ ናይ ቀደም መተዓቢትኻ ገለ ረኺብካ፣ በዚ እምባትካላ ክመጹ ከለዉ፣ በዚ ማይ ሓባር ኬድካ ጋዕዳ ጌርካ፣ ክራርካ ሒዝካ፣ ጀሚዕካ ሓደ ሰለስተ ኮንካ ኬድካ ገለ ብጣዕሚ ወላ ኣብቲ ሰብ ተቐባልነቱ ክትሪኦ ከለኻ ጽቡቕ እዩ። ጋዕዳ እንታይ ኢልካኒ ግን ዝኾነ ሰብ ዝሓተላ እንድያ ጋዕዳ ምናልባት ልዕለይ ከኣ ክኢላታት ክምልስዋ ይኽእሉ ኾኑ እምበር፣ ጋዕዳ ቃል ብቓሉ ዓረብ እዩ። ኣጉዕድ፣ ኣጉዕድ ኮፈል እዩ። ጋዕዳ ከኣ ኮፍ ኢልካ ዝስማዕ ደርፊ። ሕጂ ካብ ዓረብ ድመጸ እዩ፣ ካብ ኣጉዕድ። እወ። ጋዕዳስ ክንብል ከለና እወ፣ ኣጉዕድ። ኮፍ ኢልካ ኣብ ገዛውትኻ ዝስማዕ ደርፍታት ኣብ ገለ እዩ። እወ። ሕጂ ጋዕዳ ቃል ብቓሉ ካብ ኣጉዕድ ድመጸ ናይ ዓረብ ክስታይ እዩ። ልዕለይ ድፈልጥዎ ተለዉ ከኣ እሶም ክገልጽዎ ይሕሸኒ እምበር፣ ኣነ ዝርድኣኒ ንሳ እያ። ጽቡቕ። ሳዋ ሽኮር፣ ድሓር ኣብዛ ናይ ጋዕዳ ደርፍታት ምስ መጸና ኣስመራ ትብል ደርፊ እውን ኣላ። እዋ። ብዙሕ እዚኣ ምስ ኣልቡም ትጥርነፍ ኣይኮነትን፣ ብናትካ ብንጽል ዘውጻእካያ ደርፊ እያ። እዋ። ዝያዳ ድማ ብዙሕ ሰብ እውን ኣዝዩ ተቐቢልዋ፣ ፈትይዋ እውን። እዛ ደርፊ ጽቡቕ ሽም ድማ ስለ ዝረኸበት ብዙሕ ግዜ ናብ ዕዳጋ እውን ኣውሪድዋ እዩ ሙሴ፣ ሳዋ ሽኮር ዝብል ዘረባታት ኣሎ እሞ፣ እዛ ሓንቲ ደርፊ ብኸመይ ናብ ብዙሓት ከይዳ? ናትካ እያ፣ ንስኻ ደሪፍካያ ኢኻ። እስኪ ንገረኒ፣ እቲ መስርሓት ከመይ እዩ ነይሩ? ሕጂ እዚ እቲ ኣብ ናይ ዝኾነ ሰብ ሞባይል ኣሎ። ሕጂ ቃለ መጠይቅ ገይረ ነይረ ምስ ገሊኦም፣ ምስ መን ኢንተርቴይንመንት እንዳይ ካብኡ ቆንጺሎም፣ ሕጂ እታ ዝተዛረብክዋ ጥራሕ ሓሙሽተ ግዜ ዝሸጣ ኮይና ሓንቲ ደርፊ እንዳተባህለት ወረ እሰምዖ ኣለኹ ስጋዕ ሕጂ። ኣይግበርን እዩ እቲ ዝገበርክዎ። ብትኽክል እያ፣ ኣብ ሓሙሽተ ሰብ እየ ሸይጠያ። ኣስመራ ኣስመራ ኣብ ግዜኣ ብጣዕሚ ጥዕምቲ ስለ ዝነበረት፣ ሰባት እውን ስለ ዝፈተውዋ፣ ቀዳማይ ነዛ ደርፊ እዚኣ ሓጎስ ሱዚኒኖ እዩ ገዚእዋ ካባይ ብዋጋ። ምስ ክሊባ ኣውዲኣ ሓጎስ ሱዚኒኖ ተሰማሚዕና፣ ተወዓዒልና፣ ሕሳበይ ሂብኒ። ሚኪኤለ ማሶላ ስምዕ ተበላ፣ ብኣታ ሳዋ እዚኣ ደኣ ከምዚ እንድያ፣ ከምዚ፣ ከምዚ። ዋ፣ ብጣዕሚ እንቋዕ ኣመስገንኩማ። እሞ ኣነ ገዛእ ከምዚ ሃባ ሰልዲ። ምስኡ ኸኣ ፈሪመሉ ኸኣ ካሴቱ ሒዙ። ኤርትራ ሙዚቃ ቤት ኣታ ሳዋ እዚኣ ደኣ ከምዚ ሃባ ሰልዲ። ንዕኡ ኸኣ ፈሪመ ኸኣ ሂበዮ። መን እዩ ኣሌክ? ምስዞም ናይ ደገ ኢንተርቴይንመንትታት ዝሸይጥ ድዩ እንድዒ ምስኦም ዝዝርግሕ? እሱ እውን እቕበሎ። ሕጂ ክዝርግሑ ኩሎም ተራኺቦምዋ። ንዓይ ሳዋ ሽኮር ብሕጋዊ እዩ ሸይጥለይ። እንታይ ትገብር ኣለኻ ንስኻ ክዝርግሓ? ዋ፣ ንዓይስ ብሕጋዊ እንድዩ፣ ብምንታይ ዶ ሂብኒ? ኣሎ ወረቐቱ ዝፈረመሉ። ንስኻ ኸ? ሓሙሽቲኦም ኣብዚ እንዳ ሰሎሙን ጸዊዖምኒ እኳ። ሳዋ ሽኮር እንታይ ትገብር ኣለኻ? እዛ ደርፍስ ንመን ኢኻ ሸጥካያ? ንኩልኹም። ቤት ሙዚቃ እንዲኹም፣ ዕድልኩም ከኣ ትርእዩ፣ ተተሸጠልኩም ካሴት፣ እንታይ ትገብሩ? ቃውቃው ተብልዋ፣ ስፒከር ኣግጅፍኩም ዲኹም፣ ገለ ጌርኩም ዲኹም፣ ዓውዓው ደበለ፣ እኸስብ። ዋ፣ ደርፊ እኮ ንሓደ እዩ ድሽየጥ ኢሎምኒ። እሞ እዚኣ ናተይ እንድያ። ናይ ናሆም መስተ ድየ፣ ናይ መሸሽ ድየ ኣምጺኤ ሸይጠልኩም? ናተይ እያ እኳ እዛ ደርፊ። ኣነ ኸኣ ናባኹም ሸይጠ። ወይ ከኣ ክሰሱኒ። እንታይ እሞ ክትረኽቡ ኢኹም ካባይ ምስ በልክዎም፣ ሱዚኖ ጀምረሎም ሰሓቕ እሞ እዩ። ዋ ሳዋ ኢሉኒ። ንሕና እኮ ደርፊ ሽጠልና እምበር ጉዚ ናይ ኣሕዋት ኣእትወና ኣይበልናካ፣ ንዓና ከመይ ጌርካ ኢኻ ንሓሙሽተ ትሸጠልና ኢሉ። በቃ እሞ ድርበሻ እያ፣ ንኸሰካ ተበልኩም ክሰስኒ፣ ሓንቲ በልኩም ከኣ። እንታይ እሞ እታ ንግበር? ከሲስና እንታይ ኢና ክንረኽበሉ ንሳዋ? በቃ እሞ ንግደፎ፣ ንግደፎ። በዚ ኣጋጣሚ ኩሎም እየ ደመስግኖም። እዞም ናይ ቀደም ሰብ ከኣ ጥዑም እዩ፣ እታ ድኸሰካ ኣይነበረን እኮ ናይ ቀደም። ድኸስስ የለን። እምበር ሓሙሽተ ሸጥካያ ደኣ፣ ሎሚ ኣይገድፉኻን። ኣይገድፉኻን። እቶም ናይ ቀደም ግን ጥዑማት ብምዃኖም ናይ ብሓቂ ኩሎም ሓሙሽቲኦም ከመስግኖም እደሊ። ሱዚኒኖ፣ ደበሳይ መንግስተ ሰማይ የዋርሶ፣ በዓል ኣሌክ፣ በዓል ወዲ ማሶላ ብጣዕሚ ጥዑማት ሰባት እዮም። ኣነ ግን እቲ ሓቂ ንኽነግረካ ሕጂ ኩሎም ክንገዝኣ ክንገዝኣ ተበሉኒ ህቡብነት ሰማይ ድኸደ ይመሲልኒ ኣነ። ድጋገ ደለኹ እኮ ይመሰለኒ። ዋ ሃቢበ ማለት እዩ። እንድሕሪ ሃቢበ ደኣ እሞ ክሸጦ ኣለኒ። ገለ ዝዓይነቱ እየ እምበር፣ ጌጋ ፍጽም ከም ዝነበርኩ ብዙሕ ኣይተረድኣንን ኣነ። እዋ። ዋዒ ኸኣ ነይሩ፣ እቲ ዕድመ እውን ሰኢሉ፣ ዕስራታት ኢና ነይርና። እዋ። ርብሸካ እዩ። ኣብዚ ሰዓት እዚ ከምኡ ክንደግሞ እኮ ይንኽእል ኢና። ዋላ እኮ ተመሊሰ ንዓይ ሕጂ የተሓሳስበኒ፣ የስሕቐኒ። በዚ ኣጋጣሚ ከይረሳዕኩልካ ግን እዛ ባህላዊ ድወፀትላ ቅድሚ እዛ ኣስመራ ኣስመራ ኤርትራ ሙዚቃ ቤት ገዚእዋስ ዕርቡን ሂብኒ 30,000። ኣብ ህይወተይ 30,000 ሒዘ ይፈልጥን እየ ነይረ። 30 ምስ ሃበኒ በቃ ከተማ ከይደ ገለ ነዞም ጀማዓይ ክፀርቦም፣ ኣታ መዋእልኩም ቢራ ክሰትዩ ዊስኪ ከይቀየርኩም ኣቶም ድኻታት ገለ መለ ገለ ገለ። ሕጂ ክልተ ዋልድ ኣብ ከተማ ሰላም ምብላን እሞ ሻሂ ንስተ ገለ ኢለ የእትወን። ሕጂ ክንላለየካ ምስ በላኒ ደራፋይ ይፈትዋ እየን ኢለስ በቃ ኣነ ደኣ ሳዋ ሽኮር ባህዛ ወፂኣ ደላ ካሴት ሰሚዕክላ እዛ ባህላዊ ገለ ኢለን። እንታይ ትብል ወፂኣ ኣላ? ዋ፣ ሓዳሽ ደርፊ ምሽ ካሴት ወፂኣ ኣላ ሕጂ ባህላዊ። እውይ፣ እዋ፣ ከምዚ ዕንጨይቲ ዓጋም ገለ ድያ ገለ ብዋጣ ኢላ እታ ጓዝ። ወዲ ሓወቦይ ካብ ዓዲ መፂኣ ሓቲምዋ ኢለ። ምኽንያቱ ጥዕምቲ ድብላ ንመሲልኒስ ኣነ ክብለን ደሊ። ደሓር ግን ዋ፣ ሓንቲ ከም ገለ ዓይነት ወፂኣ ኣላ ገለ ምስ በለት ወዲ ሓወቦይ እዩ። ኣኽፊእና ካብ ዓዲ መፂኡ ደሪፍዋ ገለ ኢለ። ድሕሪ ሕጂ ባህላዊ ክሃድመሉ ኣለኒ፣ ደቂ ኣንስትዮ ይፈትወኦን እየን ማለት እዩ። በዚኣ ተሳሓቐኒ ክዝክራ ከለኹ። ጽቡቕ፣ እስከ ኣስመራ ቁሩብ ኣስተማቕር ኣቢልና ንምለስ። ኣስመራ ትብል ጣዕሚ። ኣይ፣ ቤት መኻን ዘኪረ ምስ ዛንታ ኦቶ ገዛ ክንሻወ ዝባን ደበዚቶ ቸንትሮ ባመቻል ብራዶ በራዲዞ ይረኣየንሎ ናይ ንስነት ጉዕዞ ስኒት ፍቕሪ ነይሩ ሓሊ ዝዓዘዞ ኣስመራ ኣስመራ እዋይ ኣስመራ። ኣይ፣ ዓጽዓጽ መረም ጭራ መደሾ ናኽርያ ላጌቶ ቤት ገርግሽ ሸኽ ጀሚል ቦሮብያ ባጋልያኖ ባርጅማ ክሳብ ገዛ ባንዳ የስተንትኒ ዘሎ ናይ ልበይ ማዕፉዳ ኣስምረ ወስምረ ኣስምረ ዝያዳ ኣስምረ ኣስምረ እዋይ ኣስምረ። እዋይ ዝንእስነት ከመይ እዩ ዘይርሳዕ? ከም ፍቕሪ ናይ ኣደ ዝዝከር እናሻዕ። ምዕር ናፊቐኩም ብሓቂ ተደኒሰ፣ ዘዘኪረ ነብዕ ድሕሪት ተመሊሰ። ቅጅል ናበለኒ እቲ ንውዕለሉ፣ ሻውል ሓድሽ ዓዲ ዓይነይ ተሳኢሉ። ቅጅል ናበለኒ እቲ ንውዕለሉ፣ ሻውል ሓድሽ ዓዲ ዓይነይ ተሳኢሉ። ክቡራትን ክቡራን ሰማዕትና፣ ምስ ጋሻ ዛራ፣ ምስ ዕዱም ጋሻና ስነ ጥበበኛ ድምፃዊ ጎይቶም ኣፈወርቂ ሳዋ ሽኮር እንገብሮ ዘለና መደብ ኣብ ምክትታል ኢኹም ዘለኹም። ብመስመር ቴሌፎን 12 18 82 ብምድዋል ድማ ንዘለኩም ሕቶ ይኹን ርእይቶ፣ ከምኡውን ኣብ ስራሓት ስነ ጥበበኛ ድምፃዊ ጎይቶም ኣፈወርቂ ሳዋ ሽኮር ንዘለኩም ጦብላሕታ እውን ደዊልኩም ከተካፍሉና ዕዱማት ኢኹም። ድሮ እውን ደወልቲ ኣብ መስመር ኣለውና። ሃሎ፣ ሰላም። ሃሎ። ሃሎ። ሃሎ፣ ሃሎ። ሃሎ፣ መርሓባ። ደሓን ዶ? ኩሉ ሰላም ዘሎ? ጽቡቕ፣ ጽቡቕ፣ ጽቡቕ። ከመይ ደሓን ዶ? ብሪሞ? መርሓባ፣ ስነ ጥበበኛ ዮሃንስ ሃብተገርጊሽ ጆን ሜራ። ጆን ሜራ፣ ጽቡቕ። ሓቀይ። ጆን ሜራ፣ ከመይ ውዒልካ? ሰላም ድዩ? ደሓን ዶ? ከመይ ኣለኻ? ጽቡቕ፣ ጽቡቕ፣ ጽቡቕ። ሰናይ፣ ሰናይ። ሎሚ ደሓን ዲኻ? ሓደ ካብ ኣባልኩም እዩ ምሳና ዘሎ። እወ፣ ክከታተላ ጸኒሐ እዛ ረድዮ። ኦ፣ ጽቡቕ፣ ጽቡቕ። እሞ ሳዋ ሽኮር ኣሎ ምሳና? ብዛዕባ ሳዋ ሽኮር፣ ግርም፣ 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 ጽቡቕ። መጋድልቲ ኢና። መጋድልቲ? መጋድልቲ ኢና፣ መሳርሕቲ ኸዓ። እወ፣ ኩሉ ኩሉ እዩ። እወ፣ ኩሉ ኩሉ እዩ። ከመይ ደሓን ዶ? ሳዋ፣ እንኳዕ ናብዚ ኣብቅዓና፣ እንኳዕ ኸዓ ምስ ህዝቢ ከምዚ ዓይነት ኣጋጣሚ እንኳዕ ዕድል ተረኽበ። ኣሜን፣ ኣሜን። ንኹልኹም ንድምፂ ሓፋሽ፣ ንኹልኹም ምስጋና ይልዕል እዩ። ኣዚና ነመስግነካ ጆን ሜራ። እ? ኣዚና ነመስግነካ። እሞ እንታይ ብዙሕ የዕልለካ ኣሎ ድዩ? ከዕልል መዓት። የዕልል ኣሎ። ደሓን እዩ። ሎም እኮ ቁሩብ ይቆጠብ ኣሎ። ሰኪፍ ይመስለኒ። ኖ፣ ምስ ሳዋ ሽኮር ምዕላል ማለት በቃ ዳርጋ ምስ 1,000 ህዝቢ ምዕላል ማለት እዩ። ባዕሉ ኩሉ ክእለካ እዩ ዕላሉ ገለ እዩ። እ? እወ። ክንእከብ ከለና ኣብዛ ኣሃዱ ገለ መለ ክንዕልል ከለና ዳርጋ ንዑ ሒዝካ በቃ ዋላ ሓንቲ ዘረባ የለን፣ ብድሕሪኡ ብስሓቕ እዩ ዝውዳእ። እወ። ናይ ምዕላል ክእለቱ ኣዝዩ ዓቢ እዩ። ብጣዕሚ፣ ብጣዕሚ። ካልኣይ ከምዚ ምሻሎ ምፍጣር ጥራሕ ሓደ ክፈጥር መዓት እዩ። እንደገና ከዓ ከምዚ ንነገራት ኣጸባቢቕካ ምዕላል ገለመለ ከኣ ኣብኡ ከኣ ተውህቦ ኣለዎ ዝዓበየ። ግን በቃ ናይ ከም ዕድለኛ ተውህቦ ዘለዎ እዩ፣ ጽቡቕ ተውህቦ ዘለዎ እዩ። መራሕ መደብ እዩ። ኣብቲ ካልእ ተወሳኺ ስርሑ ሲ መራሕ መደብ እዩ። መራሕ መደብ ከምኡ ዕላል ዘለዎ ሰብ፣ ንፉዕ ሰብ መራሕ መደብ ክኸውን ከኣ ከም ዕድል እዩ ነቲ ሕብረተሰብ። ብዙሕ ነገር ዕላል፣ ብዙሕ ቁም ነገር ስለ ዝረክብ፣ ብፍላይ ከኣ ኣብቲ ወታደራዊ ሸነኽ ንድፋዕ ክኸይድ ከሎ ዝጽሕፎም ግጥምታት ኣዝዮም፣ ሓንቲ ላ ደስ ትብለኒ፣ በዚ ጾሮና ከለና ዝገጠማ፣ ኣጋጣሚ ተኣሃዱ ኣብ መፍሓር መሬት ገለ ነይሩ፣ ድፋዕ ገለ ነይሩ ሲ፣ ኣብኡ ነቲ ይገልጾ እዩ፣ ነቲ ምድሪ በቃ፣ ንስኻሲ ጭፋሮ ኢኻ፣ ኣእዳውካ ገለ መለ ኢኻ፣ ብምድሪ ክትስሕር ገለ ትብል ጽቡቕቲ ግጥሚ ኣላቶ ነዋሕ። ሕጂ ከምኡ ተውህቦ ኣለዎ፣ ብፍላይ እዚ ምግላጽ ናይ ወተሃደር ገለ መለ ንፉዕ እዩ። ካልእ ኸ እንታይ ትዝክር ገለ ፍሉይ ዕላል ካብ ናይ ሳዋ ሽኮር? ስላ ዕላል ናይ ወዲ ወርቂ ዕለኒ እንደበለ፣ ሽሕ ዕላል ናይ ሳዋ እሞ መዓት ዕላል። ናይ ናቱ ኣይውዳእን እዩ ብሓጺሩ፣ ክውዳእ ኣይክእልን እዩ፣ ዕላል ኣይውዳእን እዩ ብሓጺሩ። ግን ሓደ ናይ ሰራዊት ሰብ እዩ፣ ናይ ሰራዊት እዩ፣ ንሰራዊት እንታይ ይበሃል፣ ተፈጥረ ምሽ ኣሎ፣ ኣብ ሰራዊት ዘየጸሙ ገለመለ ዓይነት እዩ፣ በቃ ንወተሃደር፣ ናይ ወተሃደር ባህሪ። ልዕሊ ኩሉ ከዓ ብቲ ሙዚቃ ከዓ ዝዓበየ ከዓ ብሙዚቃ ከዓ ከምኡ፣ ድሓር ሳዋ ሽኮር ኢሉ መጻጽኡ እውን ምሽ ኣሎ፣ ንወተሃደር ከምቲ ካልእ ሰብ ቁርምሪም ኣይበሎን፣ ተቐቢልዎ እዩ። ገለ ሳዋ ሽኮር እብል ስለ ዝነበረ እዩ ብኸምኡ። ሕጂ ሲ እንታይ ይበሃል እዩ ማለት እዩ፣ ከምዚ ቀረባ እዩ፣ ናብ ውትድርና ቀረባ እዩ። ሕጂ ኣብ ርእሲኡ ከዓኒ እቲ ከም ዕድል ከኣ እቲ ጊፍትድ ምዃኑ ናይቲ ባህሪ ናይ ኣዕላላይ ገለ ባህሪ ከዓኒ ኣብቲ ውትድርና ሓጊዝዎ ጥራይ ዘይኮነሲ ነፍሲ ወከፍ ኣባል ኣሃዱ እዩ። ሳዋ ሽኮርስ ኣዝዩ ፍሉጥ እዩ። ክንዲ 17 ብጣዕሚ ፍሉጥ እዩ። ሕጂ እዚኦም ጸጋታት እዚኣቶም ናብ ሙዚቃ ናብ ገለ ምስ መጻኻ ከኣ ዝያዳ ተዋሳኣይ፣ ዝያዳ ገለ መለ፣ ዝያዳ ተዛራባይ፣ ዝያዳ መራሕ መደብ፣ ኣብቲ ጻዕራም ከኣ እዩ። ማለት ጻዕራም እዩ። ኣብቲ ሙዚቃ ቀደም ጋዜጣ ከውፅኦ ገለ መለ ኢልና ኣብቲ ናይ ብሕቲ ከለዋ ሲ ብዙሕ ፈቲና ነርና። ከምዚ ምሻሎ ሓኾት ዝብል፣ ሓኾት ምሽ ሓኾት፣ ሓኾት በቃ ሓኾቶ ሲ ሓኾተ እዩ በቃ። ሕጂ ኣብቲ ኣርት ከዓ ብዙሕ ደኺሙ እዩ ምሻሎ። ብዙሕ ዋላ ከም ማለት ኣርት ብዙሕ ገንዘብ የድልየ፣ ብዙሕ ዕድል የድልየ፣ ብዙሕ ገለ መለ ግን ስጋብቲ ዝከኣሎ ዝነበረ እቲ ሽሙ ሲ ፍሉጥ እዩ። ስጋብቲ ዝከኣሎ ዝነበረ ግዜ ሕጂ ምስ እንታይ ይበሃል ክኸውን ካልእ ኣይክእልን ይኸውን ግን ቀረባ እዩ ግን ዓወት ቀረባ እዩ፣ ንስራሕ ቀረባ እዩ፣ ንስነ ጥበብ ከዓ ቀረባ እዩ። ግን ሕጂ ኣብዚ ግዜ እዚ ከም ዝበልካኒ ኣብ ምእላይ መድረኽ እዩ ዘሎ። ነቲ ናይ ስነ ጥበባዊ ህይወት ብፍላይ ነቲ ናይ ምድራፍ ብቕዓቱ ኣይፍትኖን ዶ? ወይ ኣይጥፍኦን ዶ? ሕጂ እቲ ዝሞቆ ወሳኒ። ሕጂ እንታይ ድዩ መሲልካ ማሕበራዊ ህይወት ምስ ተሰውዓካ፣ ምስ ሓዳር ኣሎ፣ ገለ መለ ኣሎ፣ ኩሉ እንታይ ይበሃል ኮነካ እንዲ፣ በቲ ናይ ሃዱ ትኸይድ፣ በቲ ናይ ሓዳር ትኸይድ፣ በቲ ካልእ ስራሕ ቆልዑ ክትዕቢ ትደሊ። እዚ ኩሉ እንታይ ይበሃል እዩ። እዚ ሕጂ ዘለናዮ ግዜ ከዓ ናይ ገንዘብ ኣርት እዩ ዘለናዮ ግዜ። ናይ ኣርት ተኮይኑ ገንዘብ እዩ ሕጂ። ሕጂ እቲ ገንዘብ ባዕሉ መዋሊ ዘይብልካ ባዕልኻ ክትውፈ ጥራሕ ምትሓሰብካ፣ እቲ ትውፈዮ ገንዘብ ክንዲ ምንታይ ሕጂ ንሪኦ ኣለና። እሞ ከዓኒ ምስ ተቐልካዮ፣ ምስ ጠዓንካዮ ዘሎ ሽግር ክመልሰልካ ዋግኡ ከዓ እዚ ንሪኦ ኢኻ። ከምዚ ሓደ ቆልዓ ዝበለኒ ሲ፣ ፊልምኹም ብቐዳይ ሕማቕ ነይራ ሲ፣ ካበይ ኣምፂኻያ ተብልኩ ሲ፣ ካብ እንዳ ኢንተርኔት ኢሉኒ። ብክንደይ ኣምፂኻያ ኢለ፣ ብ2 ቅርሺ ኢሉኒ። ብ30,000 ዝተዳሓናያ ሲ፣ ብ2 ቅርሺ ጠሪፍና። ሕጂ ጸገም እዩ እቲ ግዜ ከምኡ ዘለዎ፣ ናብኡ ዘይበጽሐ ቀልጢፉ እቲ ደረጃታት እቲ ግዜ ንሪኦ ኣለና። ኮሮና ብዙሕ ጽልዋ ገይሩ እዩ ስነ ጥበባውያን፣ ብፍላይ ኣብ ደረፍቲ ብጣዕሚ እዩ ጽልዋ ገይሩ ኮሮና። ህይወቶም ብዙሕ ነገር ተተንኪ እዩ። ሕጂ ከምኡ ክኸውን ይኽእል እዩ እምበር፣ ኣብ ስራሕ፣ ኣብ ሙዚቃ፣ ኣብ ጎረሮ ጸገም ላይፍ ይደርፍ፣ ላይፍ ይደርፍ፣ ስቱድዮ ገለ ኣይኮነን፣ ኣብ ኣሃዱ ሲ ላይፍ ይደርፍ። ሕጂ እዚታት ኣሎ። ኦኬ፣ እሱ ሕጂ ኩላህና ኢና ንመኽሮ፣ ኩላህና ሲ ናብ ንግዲ፣ ናብ ካልእ፣ ናብ ካልእ ጥራሕ ዘይኮንካ ሲ፣ እተን ዘለዋኻ ከተበርክት ኣለካ ነቲ ሕብረተሰብ ንብሎ ኢና ከም ዕሩኽ ነዕልል ከለና። ስለዚ ተስፋ ንገብር ኣብ ሓፂር ግዜ ከዓ ሓድሽ ስራሓት ሒዙ ከም ቀደም እዚ እሞ ዋላ ክትውግዞ ወይ ከተምሕሎ እውን ኣለካ፣ ወይ ጥዑይ ጌርካ ምውጋዝ እዩ፣ ከምዚ ናይ ኣቦታትና፣ ወይ ከዓኒ ጥዑይ ጌርካ መሓላ ምእታው እዩ። ቃል ኣርት ቃል ይደሊ። ኣርት ክትነብሮ ተኾንከ ንሱ ብነብሱ ንኣርቱ እውን ይነብሮ እንድዩ። ተገደደ፣ ተገደደስ ብዕላል ገይሩ ተሃኑ የውፅእ እዩ። ኣብ ኣሃዱ ክንርከብ ከለና፣ ክንዕልል ከለና የውፅኦ እዩ ተሃኑ። ግን ቃል ከዓ ክትኣቱ ኣለካ ጥዑይ ጌርካ። ኣነሲ ኣብ ቀረባ እዋን ከምዚ ክገብር እየ፣ ከምዚ ክገብር እየ፣ ከምዚ ከዓ ክኸውን እየ ትብሎ ኣለካ። ምክንያቱ እቲ ሕብረተሰብ ብዙሕ ነገር ይፅበዮ ካብቲ ኣርቲስት፣ ትምህርቲ ኣሎ፣ ብዙሕ ነገር ይፅበ እቲ ሕብረተሰብ። ስለዚ ዘረባ ዘይኮነ ብተግባር ቃል ክትኣትወሉ ኣለካ። ኣነ ኣብ ከምዚ ቀረባ እዋን ከምዚ ክሰርሕ እየ ክትብል ኢኻ። ኩሉ ሽግራት ዘሎ ናይ መሳርሒ ናይ እቲ ወጻኢታት ማለት እየ። ግን ዋላ ብዝወሓደ መጠን ብክራር ክሰርሕ ይኽእል እዩ ሳዋ ሽኮር፣ ጸገም የብሉን። ክራር ጥራሕ ገይሩ ሲ፣ ከም ናይ ጋዕዳ ገይሩ ሲ ሓንቲ ጥዕምቲ ክሰርሕ ይኽእል ዓቕሚ ኣለዎ። ሕጂ ዋላ ብኸምኡ ሲ ቃል ክትኣቱ ኣለካ ማለት እየ ብተግባር። እወ። ስለዚ ኣብኡ ቃል ክነእትዎ ኩላህና ናይ ኩላህና ሓላፍነት እዩ። ኣብ ዓቕሚ ግን ንፉዕ እዩ። ጽቡቕ፣ ኣነለይ ጀነራል። ጽቡቕ፣ እሞ ኣዚና ነመስግነካ ስነ ጥበበኛ ዮሃንስ ሃብተገርግሽ፣ ጆን ሜራ ወይ ሓንጣል፣ ኣዚና ነመስግነካ፣ የቐንየለይ። ሕራይ በል፣ ንዓይ ከኣ ንድምጺ ሓፋሽ ከኣ ስለቲ ኩሉ ትገብርዎ ንስነ ጥበብ ምዕባለ ከኣ ብጣዕሚ እየ ዘመስግን፣ ምስጋና ኮንኩም። የቐንየልና። ሳዋ ሽኮር፣ ኣብዚ ግዜ እዚ ካብቲ ስነ ጥበብ ጠፊኡ ኣሎ ዝብል ኣዘራርባ ናይ የዕሩኽትኻ ዋላ እውን ናይ ገለ ሰባት እውን ኣሎ እሞ፣ ንምንታይ ኢኻ ሓደሽቲ ስራሓት ወይ ሓደሽቲ ደርፍታት ዘይተፍሪ ዘለኻ? ሓቅኻ እንዲኻ ብሪሞ፣ ግን ጠፊኡ ኣሎ ዝብሉ ዘለዉ ይጋገዩ ኣለዉ። ኣድብዩ ኣሎ እያ ክትከውን ዘለዋ። ኣድብዩ ኣሎ። ኣብ ድብያ እኮ ትዕወት ኢኻ። ከምቲ ጀን ክብሎ ዝጸንሐ ኣብ ወተሃደራዊ መዳይ ትዕወተሉ ኢኻ ድብያ። 78 ህዝባዊ ግንባር ካብ እምባደርሆ ተመሊሶም። ኣስመራ ኣትዮም ኣትዮም እንዳተባህለ ኣዝሊቖም። በቃ ደርጊ ከይዶም እዮም ጠፊኦም፣ ንሳሕል ኣጓየዮም ኢሉ ግደፎ ጉያ በዛ ዓዲ ኣቤቶም ባደርሆ ዓተከሌዛን ሓሊሞም ገለ። ህዝባዊ ግንባር ግን ኣብ ዕራብ ርዕዳ ድብዩ ጸኒሑ። ኣይከደን ንሳሕል። ስቲና ከኣ ኣቢልዎም ኣብኡ። ሕጂ ድብያ ጌርካ ትሰርሖ ኣብ ወተሃደራዊ መዳይ ትዕወት ኢኻ። ኣብ ሙዚቃ ከኣ ልክዕ ከምኡ። ምኽንያቱ ኣብ ርእሲ ርእሲ ምውታፍ ደርፍን ሓሲብካ ድብያ ጌርካ ተውጽኦ ደርፍን ፍልልይ ኣለዎ። ኣለዎ። ስለዚ ኣድብየ እየ ዘለኹ። ሓንቲ ሕጂ ከምዚ ጆን ሜራ ኣምሕሎ ዝበለካ፣ ማሕላን ገለን ኣይደልን እየ። ውድእቲ ምስ ቶማስ መድሃኔ ዝሰራሕናያ ኣብ ስቱድዮ ኢላ። ሓንቲ ክትፈልጣ ናተይ ኣብሪሞ፣ ኣብ ግጥምን ዜማን ኣይኮንኩን ደድህብ። እወ። ኣይድያ፣ ሓድሽ ሓሳብ እየ ዝደሊ ኣነ። ሓሳባት። ኣስመራ እኮ ሓሲበ፣ እዚ ኩሉ ወዲ ኣስመራስ ኣበይ ኣሎ ሕጂ? ገጀረት ጎዳይፍ ማይ ጭሆት ቀሓውታ ኢለ ኣብ መጨረሻ መእሰሪኣ ግን እንታይ እያ? ትዝ እናበለኒ እቲ ንውዕለሉ ሻውል ሓድሽ ዓዲ ኣብ ዓይነይ ተሳኢሉ። ምኽንያቱ ወዲ ገጀረት፣ ወዲ ዕዳጋ ሓሙስ፣ ወዲ ማይ ተመናይ ኣበይ ድውዕል ነይሩ? ኣባ ሻውልን ሓድሽ ዓድን። ስለዚ እዚኣ ፕሎት እዚኣ ኣምጺኤ ጽቡቕ ተቐባልነት ረኺባ። ሕጂ ኸኣ ከምኡ ደኣ ክሓስብ ኣለኒ ካልእ ዘይተባህለ እምበር፣ ኣነ እንታይ እየ ዝጸልኦ ሕጂ? ኣብርሃም ዋይ ምጭውቲ ኣፍቃሪተይ ስግር ባሕሪ ከይዳ ተልካስ፣ እቲ ሓደ ኸኣ እዚ ዋይ ኣደ ደቀይ ስግር ባሕሪ ከይዳ፣ ናትካ ድወለደት ናቱ ደይወለደት እዩ እቲ ፍልልይ እምበር ኩለን ከይደን ባሕሪ። እንታይ እያ እዛ ባሕሪ እዚኣ? ኣብ ባሕሪ ጥራሕ ክንጸቅጥ ካልእ ኣይድያ የሎን ድዩ? ሕጂ ኣይድያ ክደሊ እየ ኣድብየ ዘለኹ እምበር ካብ ስነ ጥበብ ከምቲ ዝበለካ ኣነ ላይፍ ጎሮሮይ ንኸይመውት ጥቀሞ ዘለኹ ዝበረኻ ሰፊሩ ከም ደብሪ ኢሎምኻ። ጎሮሮይ ግን ለይቲ ተሲአ ኣነ ድርውሖ። ምስቲ መቓልሕ ክንመላለስ ኢና ነርፍድ ንግሆ። ምኽንያቱ ኣብ ድብያ እንተለኻ ዕጥቅኻን ኣጽዋርካን ከኣ ሬዲ ክህሉ ኣለዎ። ስለዚ ዕጥቀይ ኣጽዋረይ ጎሮሮይ እዩ፣ ይጥንቀቐሉ እየ። በዚ ኣጋጣሚ እዚ ነቶም ቲፎዘይ፣ ነቶም ናተይ ሰዓብቲ ዝብሎም ኣብዚ ቀረባ ግዜ ንእግረ መገደይ ከማን ከም ድደንጎየኒ ክነቕፎ እየ፣ ችነዝ እዩ ደንጉይኒ ዘሎ ንዓይ። ኩሉ ሙዚቃ ኣትዩ፣ ክራር ግን ችነዝ ክሃርማ ኣለዎ ስለ ዝበልኩ ድፈትዎ ወደይ እዩ። ሙዚቃ ብጣዕሚ ዘድንቖ ሰብ እዩ። ክራር ኣብዛ ደርፊ እዚኣ ችነዝ ክሃርማ ኣለዋ ስለ ዝበልኩ፣ ችነዝ እሞ ትረን እንድዮም ደንጎሎ ኢሎምና ሎም፣ ክስታይ ኢሎምና ሎም እንዳበለ እሱ እዩ ኣደንጊዋ እምበር ኣነ ሳዋ ሽኮር ኣይደንጎኹን። ሕጂ ችነዝ ሎም መዓልቲ ሰዓት 3 ተእትይዋ፣ ድሕሪ ጽባሕ ክትዝርጋሕ ትኽእል እያ። ንጽል ደርፊ እያ። ሕጂ ብኣይድያ ገለ ሓሳብ ገይረ ኣለኹ። ሰብ ክቕበላ እኽእል እኸውን ድብል ተስፋ ከኣ ኣለኒ። እንታይ እቲ ሓሳብካ? ሕጂ እቲ ሓሳብ እንታይ እያ ናይታ ደርፊ? እቲ ዜማ ቀደም ጋዕዳ ንጻወቶ ዝነበርና እዩ። ናይ ጎደና እዩ። ግጥሚ ጥራሕ ኣነ ድገብረሉ። ሕጂ ቀደምሲ ዓርክኻ ኣብርሃም እንድሕር ኣሸንዲሕኻያ ኣብቲ ናይ ቀደም ግዜ ንሕና ኢና ንዓርቀካ ምሳኣ። ስለምንታይ ከምዚ ትገብራ? ክትብድላ እሞ ከምዚ ከኣ ነብሰ ጾር ምስ ኮነት ገለ ገለ እቲ ጀምዓ እዩ ድዓርቀካ። ሎሚ ግን ከምዚ ገይሩ ንብርሃም ተይላትኒ፣ ዋ፣ ኮማዊ ከማን ከይትኸዲ፣ ብታ ፍሉይ ቤት ፍርዲ ከድካ ኣብኣ ክሰስዮ። ነዚ ከይትገድፍዮ፣ ሰልዲ ከኣ ከምዚ ከምዚ ኣለዎ ዝሰርሖ፣ ሎሚ ደናጉዕ ጥራሕ በዚሑ። ሕጂ ነዚ ኣንጻር እየ ኣነ ዝደርፍ ዘለኹ። እቲ ናይ ቀደምስ ኣበይ ከይዱ እቲ ድዓርቕ ድነበረ? ኣበይ ከ ድዓርቀካ? ኣብ ኣባሻውል ኣብቲ እንዳ ኣዝመራ እንዳ ስዋ። እሳ ብነፍሰ ጾር ኮላ ትመጽእ። እቲ ኩሉ ወዲ ኣስመራ ኣብኡ ተኣኪቡ። ሕጂ ቋንቋ ኣለዎም ናቶም። እንታይ እቲ ቋንቋ ዝብሎ ኣብቲ ደርፊ ሕጂ ኣነ? ሰክት እሞ እስኻ ሰክት፣ ኣስተሕምል እስኻ ሓንሳእ እንዳ ጽንዕ ባዕልና ንኹሉም ኣለና። ገለ መለ ገለ ኢሎም የረዳድኡኻ። ዓሪቖም፣ መ100 ቅርሺ ዋጺኦም ናይ ጠስሚ ምስ ሓረሰት ይብሉኻ፣ ገለ መለ ገለ። ቤት ፍርዲ ኣይንፈልጦን ነይርና። ዝኸይድ ኣይነበረን። ስጋዕ እዚ ግዜና ናይ ትማሊ እየ ድብለካ ዘለኹ። ሎሚ ግን ዓርከይ ዓርኪ ርእሰይ እስኻ ሓዊ ዝዘርኣለይ ኣብቲ ገዛ። ሕጂ ነዚ፣ እታ ዓርከይሲ ገዲፋትኒ እንድያ ከይዳ፣ ንዓኣ እየ ድኸሳ ዘለኹ። ክሲ ፍቕርስ መጸዋዕታ ኣምጺኤ ካብ ቤት ፍርዲ። ቤት ፍርዲ ግን ኣይኮነን፣ ላዕለዋይ ኣይኮነ፣ ታሕተዋይ። ቤት ፍርዲ ባሻውል እየ ድኸሳ ዘለኹ። ኣብቲ ጀምዓ ዝርከብዎ። ሕጂ ከመይ እያ እታ ብስሎው እያ ትጅምር። እዋ። እስከ ቁሩብ ኣስማዓኒ። ማዕተብ ሻውል ዘይኮነን ማዕተብና፣ ኪዳን ሓድሽ ዓዲ፣ እምነት ዕዳጋ ዓርቢ'ዩ እምነተይ፣ ናበይ ክትኸዲ? እንክ ተቐበልኒ መጸዋዕታኺ ሓዚ፣ ክሲ ፍቕርን ኣለኪ ኣብ ሻውል ትናዘዚ። ኣይኣቱን መጋባያ ኣይቆጽርን ጠበቓ፣ ኣብ ሻውል እየ ዝፍረድ በቲ ናይ ጀምዓ ቋንቋ። ኣይኣቱን ቤት ፍርዲ ውሳነይ ብቆጸራ፣ ንዕን እንዳዝመራ። ሕጂ እቲ ክሲ ፍቕሪ ስን እንዳዝመራ እየ ዝጽዋዕ ዘለኹ ኣነ፣ ካሰስ እዋ። ነቶም ጀምዓ ከኣ ኣጋጣሚ ርከቡ ኮኑ ይዓርቁኻ። እዋ። ሕጂ ኣብታ ደርፊ ኣለዎ እቲ ሓሳብ፣ ኣብቲ ካልኣይ ቤት ሕጂ ፍቕርና ራሕሪሕኪ ተዓሺኺ ብርኽበት፣ ኣይስርንቐክን ድዩ ብቁልቲ እንዳተኮበት፣ ትም እየ ዘጨጎራ ዳሲም ገረባልዲ፣ ልቢ ተጠለመት ትጭክን ድያ ከብደይ፣ ልቢ ተጠለመት ትጭክን ድያ ከብደይ፣ ትጭክን ድያ ከብዲ። እወ፣ ልቢ ክትጠልመካ ትኽእል እያ። እታ ከብድኸ ሜዞ ጨጎራ ኣብሊዕኻያ ብእንዳሲም ገረባልዲ ብ75 ሳንቲም ከመይ እያ ክትጠልመካ እሞ ከመይ ማለት እዩ ሜዞ እንጀራ? ሜዞ ጨጎራ ዝበሃል ነይሩ እንዳሲም ገረባልዲ። እንዳ ድኻ እንዲ እቲ ገዛ፣ ብሩኽ እወ። ገዛ እዩ ነይሩ። እወ። ቅርሽን ፈረቓን እያ ንመግቢ ጨጎራ። እወ። ቅርሽን ፈረቓን እንተዘይብልካ እንታይ ትገብር? 75 ክኾና ክእላ እየን። ሜዞ ትእዝዝ። ፍርቂ ጣይታ፣ ፍርቂ ጸብሒ መጻካ። ሎሚ ኣሎ ድዩ ከምኡ? የለን ኣብ ኣስመራ። የለን። እንዳሲም ገረባልዲ ግን ነይሩ። ሜዞ ስምብር፣ ሜዞ ጨጎራ ከምኡ ጥራይ ኢኻ ትእዝዝ። ሕጂ 75ኻን ሂብካ ምስ ዓርክኻ ተማም እያ ትኣኽለካ በሊዕኻ ትኸይድ። ዋው፣ ጓልካ ሒዝካ ተብልዕ። ዋ፣ እንታይ ደኣ እሞ ንዑ በሊዓ እኮ እያ ጠሊማ ኢለ ዝጸርፋ ዘለኹ፣ ሕጂ ዝጽዋዕ ዘለኹ። እወ። ሕጂ እዛ ስራሕ እዚኣስ ኣብ ቀረባ ግዜ ክዝርግሓ እየ ማለት እየ። ጽቡቕ። እስከ ጽቡቕ ጨጎራ ዘኪርካኒ እሞ፣ ኣብ ምግቢ ከመይ ኢኻ? ትፈትዎ ዓይነት ምግቢ እንታይ እዩ? እዚኣ ሕቶ እዚኣሲ ኣብርሂሞ። ድሕሪ እዚኣ ክንደግማ ኢና። ድሕሪ እዛ ቴሌፎን፣ ሃሎ፣ ኣብ መስመር ሰብ ኣለና። ሃሎ? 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 ሄሎ። ሃሎ፣ ሰላም፣ ሰላም። ሰምዕ ኣለኻ? ስማዕ ኣሎ? ስምዓካ ኣለኹ። ኣብሪሞ፣ ከመይ? ጋሻ ዛራ ኣቲኻ ኣለኻ፣ ቴዲ ኬፍ። ቴዲ ኬፍ፣ ቴዲ ኬፍ፣ እወ። ከመይ ቅኒኻ ቴዲ? ቤላ፣ ቤላ፣ ኣብሪሞ፣ ቴድሮስ ሓወይ። ስነ ጥበበኛ ቴድሮስ መንጉስ። እወ። እሞ ንሎሚ ደኣ ጻዋ ሽኮር ዘሎ ምሳና። እወ፣ ክከታተሎ ክሰምዖ እንደ ጸኒሐ። እወ። መጀመርታ ብጣዕሚ እንዳ ዜና ሺ ከም በዓል ሳዋ ሽኮር ዝኣመሰሉ ብሉጻት ስነ ጥበባውያን ርሕቕ ኢሎም ዘለዉ ካብቲ ከምቲ ክብሎ ዝጸንሐ ኣድቢ እዩ ዘሎ ደኣ እምበር፣ ከም ርሕቕ ኢሎም ዝጸንሑ ሲ ምምጻእኹም ብጣዕሚ ኬፍ ሂብኒ። ማስ ሳዋስ ቅድሚ 20 ገለን ዓመት ኢና ንፋለጥ ኣነን ሳዋን። እወ። ኣዝዩ ንፉዕ እዩ ካብ ብንእሹ። እወ። ሕጂ፣ ኣብርሃም ሓወይ ከምዚ ግዚ ምግባርካ መጀመርታ ንሳዋ ሽኮር ምዕዳምካ ሲ ማራ ቴንክ ዩ ክብለካ የመስግነካ። ኣነ እውን፣ ቴዲ ደሓር ኬፍ። ክምልሳ ደኣ ጸኒሑ እምበር ኣብቲ እንታይ ዝበሃል ኣድቢ እየ ዘለኹ ገይሩ ጠፊኡና እዩ ካብቲ ሞያ ኣብ ዘይቀልዓለም። ኣነ ሲ እወ። ካብቶም፣ ኣብ ስነ ጥበብ ካብ ደምጹኒ ናብ ስነ ጥበብ ዘዕበዩኒ ገለ ኣብቲ ሞያ ኣብ ጎነይ ኮይኖም ገለ ሓደ እዩ። ቅድመይ ዝጀመረ ኣብ ሳዋ ከለና ኣብ ቀዳማይ ዙርያ ናይ ብርጌድ ባህሊ ምስ በዓል ቴድሮስ ኑሩ፣ ምስ በዓል ወዲ ተስፉነይ ገለ ዝነበረ እዩ። ብኮፍ ኢለ ዝሪኦ ነበርኩ ክደርፍ ከሎ እዩ። ደሓር ከኣ ኣብዚ ወራራት ከኣ ኣብ ደቅና ዞባ ሓንሳእ ነይርና። ሕጂ ሳዋ እንታይ ክብለካ ደልየ ኣነ? ሳዋ ሰምዕ ኣለኻ ዶ? እወ፣ እወ፣ ሰምዕ ኣለኹ ቴዲ ዓርኪ። ሳዋ ሓወይ፣ ከምቲ ናይ ደቅና ዞ ዝነበረ ባህሊ ከለና ብሓንሳእ ናይ ቦጦሎኒ፣ ናይ ብርጌድ እወ። ገለሲ፣ ሽዑ ዝነበረ ድምጽኻን ዓቕምኻን ገለ፣ ብጣዕሚ እዩ ጽቡቕ። ሕጂ እንታይ ኾንካ ዘይትጥቀመሉ? ምኽንያቱስ ኣብ ዘለናዮ ሰዓትሲ፣ እወ። እቲ ሲስተም ተቐይሩ እዩ፣ ብካሴት የለን፣ ሰሪሕካ ኢኻ ኣብቲ ሲዲን ካሴትን ከሎ። እወ። ኣብዚ ሕጂ ሰዓት ግን ጠፊእኻና ኣለኻ እሞ፣ ስራሓትካ ከኣኒ ሰብ ፈትዎ እዩ ብጣዕሚ፣ ዋላ ባህላዊ ዋላ ኣብዚ ዘመናዊ። እወ። ኣድቢኻ ተለኻ ከኣ ደሓን ኣብዚ ቀረባ ግዜ ንከታተል ማለት እዩ፣ ክፍኖ። ቃቴ ዳዕርኪ ኣድቢ እየ ዘለኹ። እወ። ኣበይ ከባቢ ኢኻ ኣድቢኻ ኣለኻ? ኣብቲ ከባቢ ደቂ ዳሶ ዝነበርና? ዋዋ፣ ጸላኢ ነግርኒ ድብይዎ ደሎ። በዛ ዓላ እንዲ ግን ተዓዲ ፍሉጥ ኣይኮን። ጽቡቕ፣ ጽቡቕ፣ ባይ። ንዓኻ ደኣ ክሕብረካ እየ፣ ዋላ እታ ናይ ዲብያ ቦታ ደሓን ናይ ቀደም እንዲኻ። ኣነ ደሓን ሽግር የብሉን። ኣነስ ኣየውፅኣኒ፣ ደሓን ንገረኒ። በቃ፣ ራይት፣ ደሓን። በቃ እሞ ኣኸይፈና ፅቡቕ ስራሕ ሒዝካ ክትመፅእ ብጣዕሚ ኢና ንፅበ ሳዋ ሓወይ። ቅሰን፣ ቅሰን። ማለት ሲ፣ ምሽ ቀሊል ኣይኮነን ምሳኻ ዘሎ ሞያ። ኣብርሂሞ ብዝያዳ ከዓ ከምዚ ነዳሪ ተዋሳኢ ኮላይ እዩ ሳዋ። ኣየ ይሰርሐሉ ንበረይ። ንፉዕ ተዋሳኢ እዩ። እዚ ሞኖሎግ ገለ መለ ፓወር ኣለዎ። ኣብ ፅሑፍ ዋላ ደራሲ ገለ እዩ፣ ንፉዕ እዩ። እዚ ዝያዳ ከምዚ ኣብኡ ከዓ ክፀቅጥ ይደልዮ ኣነ። ምክንያቱ ብፍላይ ኣብ ዘለናዮ ሃገራዊ እዋን ንሃገር ድጉስጉስ ንሰራዊትና ዝኸውን መዓት ስራሕ ኣሎ። ፈልጦ እየ ገለ ገለ ፅሑፋቱ ገለ። ፅቡቅ። እንታይ ኮንካ ትእለይ ደይትመፅእ እየ ዝብሎ ዋላ ኩሉ ሻዕ ክንራኸብ ከለና። ስለዚ ብጣዕሚ ፅቡቅ፣ ኣብርሂሞ ሓወይ፣ ከምዚኦም ዝኣመሰሉ ጥፍእ ዝበሉና ብሉፃት ስነ ጥበባውያንና ዓበይቲ እንዳምፃኹም ስነ ተደስምዕኹምና ቴንክ ዩ። ኣዝና ነመስግነካ ንሕና እውን ስነ ጥበበኛ ቴድሮስ መንግስቱ የቐንየልና። ኦኬ፣ ሳባ ሓወይ፣ ኣይትፋነ። ሕራይ ቴዲ። ሕራይ፣ ጎን ጎን ዘለና እውን ሓፈሻዊ ናይ ካብ ሰማዕትና ዝመፀና ቴሌፎናት እውን ኣብ መስመርና እተና ክንከይድ ኢና። ኣንቶይ ምስ ጨጎራን ብምትሓሲ፣ ትፈትዎ ዓይነት መግቢ እንታይ እዩ ትብል ሕቶ እውን ኣምፂልካ ነይረ። ሕጂ እዚኣ ሕቶ እዚኣ ኣብርሂሞ ኣብ ድኾነ ደረፍቲ ሰሚዐ፣ ረድዮኹም እከታተሎ ወላ ቲቪ ኤረ እከታተል። ሕራይ ከም ደራፋይሲ እንታይ ትፈቱ መግቢ ደስ ድብለካ? እዚኣ ዝተሓትዋ ኢኹም፣ ሓቀይ ተጋግየ? እወ። ንዝኾነ ሕተት። ኣነ ግን እንታይ ይብል፣ ኣብዚኣ ይቃወም እየ። እዛ ሕቶ እዚኣ ንዓና ንኤርትራውያን ኣይትምልከትን እያ ይብል። እዚኣ ሕቶ እዚኣ ኣብቲ ሆሊውድ ደለዉ ብዓቢ ደረጃ ደለዉ ተሓተትኩሞም፣ ጽቡቕ። ንዓና ግን ሽማ ይጠቕሳን እየ፣ ደሓን ሓንቲ ደራፊት ሰሚዐ እያ ቅድሚ 5 ዓመት፣ 6 ዓመት። እንታይ ትፈትዊ ካብ ዓይነታት መግቢ ገለ ኢልኩም ሓቲትኩማ፣ ስጋን ድንሽን ኢላ። ዋ፣ ስጋን ድንሽን መን ጸልኦ ብርሃን? ረኽቦ ድየ ይረኽቦን እዩ ትሕቶ። ሕጂ እንታይ ይፈቱ እየ ክብለካ? ኣነ ከም ሳዋ ሽኮር ቦሎፎን ሃሪሙ ድምለሽ ሽሮ እየ ድበልዕ ኣብ ገዛይ። ስጋን ድንሽን ከዓ ይጸልኦን እየ። ተተረኺቡ። ሕጂ ምስቲ ናብራና፣ ምስቲ ኤርትራውያን ምዃንና፣ ንሕና ደረጃና ኩላህና ንፈልጦ ኢና። ወላ እቲ ሃብታም እንታይ ይበልዕ እኮ ትፈልጦ ኢኻ ኣብርሃም ሕጂ። ስጋን ድንሽን ምስ በለት ሓፊራ። ስጋን ድንሽን ኣነ እሞ ከም ሳዋ ሽኮር ትድፈትዎ እዩ። እርከብ ዶ ይርከብን ግን ትሕቶ። ምናልባት ኣብቲ ቀዳመ ሰንበት ገለ ጌርና ተጣፊእና ንገብራ ንኸውን። ስለዚስ እንታይ ኢኻ ትፈቱ ኢልካኒ እሞ ኣነ ተሰርሐ ኣብቲ ጻሕልና ጸንሐ ፈትዎ እየ። ኩሉ። ኩሉ። ሕራይ፣ ኣብ መስመር ሰብ ኣሎና። ሃሎ። ሄሎ፣ ሄሎ። መርሓባ፣ መን ክብል? ኣማኑኤል ተኽለ በሃል፣ ኣርቲስት ኣማኑኤል ተኽለ። ኣማኑኤል ተኽለ፣ ከመይ ቀኒኻ? ከመይ ኣለኻ? ጽቡቕ። ኣብርሃም ንሳዋ ሽኮር ምቕራብካ የቐንየልና። የመስግነካ ኣነ እውን ስለ ዝደወልካ። ከምዚኦም ገዳይም ድምፃውያን ምቕራብካ ኣዝየ የመስግነካ። ዝያዳ ከዓ ናብ ሳዋ ሽኮር ክኣቱ። ጽቡቕ። ሳዋ ሽኮር፣ ደሓን ዓቕሚ ዘለዎ፣ ካብቶም ገዳይም ስነ ጥበበኛታት እዩ። ብፍላይ ከዓ ንሕጂ ኣብ ዘረብኡ ክከታተል ዘይጸንሐ እቲ ናይ ቀዳማይ ዙርያ ህይወት ከዘኻኽረና ጸኒሑ። ኣዝየ እየ ደመስግኖ። ግልጺ ዝኾነ ኣቀራርባ ሳዋ። ሕጂ ንሳዋ ግን ክብሎ ደልየ ዘለኹ ኣብቲ ናቱ ስነ ጥበባዊ ስራሓተይ ሳዋ ሓደ ድምፁ ደሓን ዝኾነ ዘለዎ፣ ደሓን ዝኾነ ዓቕሚ ናይ ግጥሚ ምጽሓፍ፣ ናይ ዜማ ምብርካት ዘለዎ ሰብ እዩ። እወ። ተውለ እዩ። ተውለ ክብለካ ክእል፣ ተውለ ብክልቲኡ እንዳበራሪ ዝዓጽድ ዓይነት እዩ። እወ። ኣናውንሰር ይኸውን፣ ተዋሳኢ ይኸውን፣ ድምፃዊ ይኸውን፣ ኩሉ ዓይነት ዝኾነ ዝያዳ ግን ክዓቢ ካብቲ ዘለዎ ዝያዳ ኣነ ዝብሎ ከመይ መሲልካ ዝያዳ ኣብቲ በዓል ባህላዊ ጸቒጡ ከምቲ ዝገብሮ ዕንጨይቲ ዓጋም ኢሉ ክደርፍ ከሎ እዚ ኣዝዩ ፖፑላር እዩ ነይሩ ኣብቲ እዋን። እወ። እታ ካሴት ዘይሰምዓ ሰብ ኣይነበረን። እወ። ሕጂ ከዓ ነቲ ከምኡ ዓይነት ሒዝዎ ዘሎ ዝያዳ ከዕብዮ ኣነ ይደሊ ማለት እዩ ከም ሰብ። ዝያዳ፣ ዝያዳ፣ ዝያዳ ደጋጊሙ ሰሪሑ ማለት ሳዋ ብባህሪኡ እንታይ ኣሎ መስለካ ክሰርሐ እየ ዝበለ ኣይገድፍን። ሎሚ ክሰርሐ እየ ዝበለ ጽባሕ ሰሪሑ ክሓድር ከምኡ ባህሪ ኣለዎ። እወ። ሕጂ፣ ቁሩብ ክስስ ዝበለ ኮይኑ ተረዲእኒ እሞ ዝያዳ ተዝዓብየልና ሕጂ ጸቒጡ ብፍላይ ከዓ ኣብቲ ዘለዎ ቦታ ከባቢ ዓላ ናይ ስራሕ ቦታ እዩ፣ በረኻ እዩ፣ ድምፅኻ ትፍንወሉ ኩሉ ዓይነት ዝኾነ እዚ ክብለና ስለ ዝደለኹ እየ ድብል ዘለኹ። የቐንየለይ እንዳበልኩ ዝያዳ ሰስነልና ክብሎ ዝብል እየ። ቅሰን፣ ቅሰን፣ ቅሰን። ኣዚና ነመስግነካ ስነ ጥበበኛ ኣማን። ኣዚና ነመስግነካ፣ የቐንየልና። ኦኬ፣ የቐንየለይ። ነመስግነካ፣ የቐንየልና። ኦኬ፣ ብርሃን፣ ኦኬ። ከም ለበዋ እያ ጸኒሓ እዚኣ። እዎ፣ እዎ፣ ተረዲእኒ። ዘለኻዮ ቦታ እውን እዚ ምቹእ ስለ ዝኾነ ዝያዳ እዎ። ብዙሕ ዝኾነ ፍርያት ወይ ጣዕሚ ዜማታት ክተፍርሲ ተስፋ ንገብር እዩ ዝብል ዘሎ። ብሓቂ። ሳዋ ሽኮር፣ ዝተረፈ ግዜ ካበይ ተሕልፎ? ግዜኻ ዝበዝሐ ግዜኻስ ኣበይ ተሕልፎ? ሕጂ ኣንተ ወይ ገሊጸልካ ነይረ ኣብቲ መእተዊ፣ ኣብዚ ዘለኹዎ ቦታ ሕጂ ብፍላይ ሓንቲ መደብ ክንምለስ ኢና። እዚኣ ቴሌፎን ክንቅበል እሞ ሓንቲ ዓጻላ ቴሌፎን ዓጻላ። ብፍላይ ሕጂ ኣብዚ ዘለኹዎ ቦታ ብሓቂ ብግልጺ ክዕለካ ክሰርሕ እንተደልየ ገለ ስራሓት ተለኒ ይሰርሕ። ምስ ሰራሕኩ ናብተን እንስሳ ከይድ ደስ ብለኒ። ናብተን ጥሪት ምስአን ደሕልፎ ህይወት ከዓ ብጣዕሚ ፈትዎ። ሕጂ እንታይ ኣለዉ ጀምዓ ገለ ገለ ዝፈልጥዋ ይስሕቑ። እዚ ኮሮና ከሎሲ ቀለብ ንኸተምፅእ ፀገም ነይሩ። ኣስመራ መፂኻ መኪና ምንቅስቃስ የለን ብኮሮና። ኣሎ ኣብ መስመር ኣሎ። ክንምለስ ኢና እዚኣ። ክንብ ኣሎ። ኣሎ ኣብሪሞ። መርሓባ። ሰላም ድዩ? ኩሉ ሰላም እዩ። መምህር ይካሎ ይበሃል። ኣቤት። መምህር ይካሎ ይበሃል። ሰዎች ሽኮር የኸድንቕ ደለ። መምህር ሕራይ፣ ነመስግነካ ስለ ምድዋልካ። ይሰምዓካ ኣሎ። እንታይ መሲልካ እቲ ኢንተርቪው ክገብሮ ዝፀንሐ ብጣዕሚ ምሻለካ ሓቂ ዝኾነ ኣቀራርባ ከመስግኖ ደሊ በዚ ኣጋጣሚ። የቐንየለይ። ከምኡ ወገን እውን ብስነ ጥበባዊ ሓንጣል ከዓ ብጣዕሚ ዝፈትዎ ተዋሳኢ እዩ። በዚ ኣጋጣሚ ከመስግኖ ደሊ እቲ ደዊሉ ዝፀንሐ። ሕራይ፣ ፅቡቕ። ኦኬ፣ ታንክ ዩ። ነመስግነካ መምህር ይካሎ። ስለዚ ካብ ማኪና እናመጻ ከለኹ ኢልካ ንጽኒሕካ ምዛ ናይ እዎ፣ እቲ ናይ ጥሪት ድመጸ እንድዩ። ኣመሓዳሪ ንኡስ ዞባ ጊንዳዕ እምባትካላ እያ ነይረ ሽዑ እቲ ኮሮና ተሪር ከሎ። ወዲ ሓጂ ብጣዕሚ በዚ ኣጋጣሚ ከማን ከመስግኖ ደሊ። እቲ ቀለብ ስኢነ ኣለኖ ኣስመራ ከይድካ ፍሩስካ ከተምጽእ ኣለካ፣ በርኔሎ ነተን ከብቲ ከተምጽእ ኣለካ። ክልተን ግን ኮሮና ስለ ዝኾነ መኪና ኣይፍቀድን እዩ። ከይደ ዋ ወዲ ሓጂ እዘን ከብተይ ይሞታ ኣለዋ፣ ኣነ ብጀከአን ህይወት የብለይ፣ እንታይ እየ ክገብር? ንሓንቲ መዓልቲ ነታ ፍሩስካ ትኸውንስ ክወሃበኒ ኣለዎ። ኣታ ዋሪድካና እኮ እታ ቆልዓ ክንደይ እየን እተን ከብቲ? 20፣ 20 እያ ድብል ኣነ። ሕጂ ከማን እንዳ ዜና ኮይንኩም ትሕቁ ተውፅለይ ደለኹም እምበር ኣብ ኣስመራ መፂአ 20 እኮ የድብሎም፣ ክልተ እየን ግን ደለዋኒ። ንዝኾነ ሰብ ኣብ ዕላል ግን 20 እያ ድብል። ምክንያቱስ ካብ የብሉን ነዚአን ሒዙ ድብለካስ ኣለዎ ክብለካ። ገሊኦም ዳ ለጋ ረቃሓና ክብሉ ድውሉለይ ገለ 20 ከብቲ ኣለዎ ሰሚዖም። ሕጂ ወዲ ሓጂ በጋጣሚ መፂኡ ሓደ ግዜ ዑደት ነይርዎም ኣብቲ እምባትካላ። እስከ ተን ስታላኻ ክንርእየን ሳብ ኣበይ ኣለዋ ኢልንስ እነዋለ ኢለ። እቲአን ካልእ ኸ ሰንዴን። እንታይ ደኣ 20 ኣልካን? 20 ክኾናለይ ስለ ዝደሊ ከራብሐን እንዲ እምበር የብለይን። ኢድከ ፈንጂ ረኺብኒ ማለት እዩ። ሕጂ ብልቢ እየ ድፈትወን፣ የዕልል እየ ምስአን። ሓንሳእ ወደይ እንዳሓለወን ከሎ እስኪ ድብሎ ነቲ ወደይ ምስአን ኮፍ ክብል። ህይወት ከ ኣለወን ናይ ብሓቂ። ትርፊ ግዜ ሕጂ ምስአን እየ ደሕልፎ። እዚ ከማን ዓቕሚ የብለይን። ወላ ሓንቲ ኣነ ዜሮ ናይ ትሕዝቶ ኮይነ እየ እምበር ሸውዓተ ሸሞንተ ከብቲ ጌርካ በዚ ኣጣል በዚ ክስታይ ገለ መለ ገለ ገለ ኣብቲ ካንሸሎ ምስአን ክትውዕል ገለ ብጣዕሚ ግን እቲ መገዲ ይህበኒ ኣሎ ሕጂ። እንተ ብመንግስቲ እንተ ብኣምላኽ ክልቲኦም ተሓባቢሮም ድዮም እንድዒ ሕጉዙን ዘለዉ ኮይኑ ይስምዓኒ ኣሎ። ብኣምላኽን ብመንግስትን ሲ መንግስቲ ዓቕሙ ገይርለይ ኣሎ። በዚ ኣጋጣሚ እዚ ኣዛዚ ማእከላይ እዚ ዝነበረ ጀነራል ኣውልያይ ሓበሬታን ጎስጓስን ዘርኡ ከምኡውን ዞባ ደቀምሓረ ወደበራ እሶም ብምዃን እዮም ነታ ገዛ ኣጸጊዖምኒ ዘለዉ። ኣብ 40 ዓመተይሲ ገዛ ክራይ ባ ክስታይ ባ ኣደይ ስላስ ኣደይ ሕደጋ ድበሃላስ ካብ ዝርስዖ ሳዋርሕ ኮይኑ ሕጂ ቀሲነ ነብር ኣለኹ ብህይወተይ ማለት እዩ። ጽቡቕ ነገር እዩ። ዋላ ስነ ጥበበኛ እውን ኣብ ኩሉ መንገዱ ኣብ ኩሉ ሸነኻት እውን ቁሱን እንተ ደኣ ኮይኑ እዩ ዝያዳ። እወ፣ እሱስ ኣይነበረኒ ይጠፍኣኒ። ቁሱን እየ ከዓ ካብ ቀደም እውን ቁሱን እየ። ዋላ ሓንቲ ሽግር ክስታይ ሕጂ ግን ኣይገብረኒ። ነዊሕ ገይረን ኣለዋ እዘን ከብትኻስ ክልተ እየን ኢልካ ድማ ኣይወልዳን ድየን? እሱ እንደ ድብለካ ዘለኹ እቲ ደረጃ ትወልድ ቁሩብ ፍርዝን ምስ በለ ይሽየጥ። ምክንያቱ ቀለብ እዩ ዳሃስየካ ብፍላይ ተባዕታይ ተኮይኑ ጸባ ጸጊቡ ድሓር ናብ ሳዕሪ ምስ ከደስ ክልክመካ እሳ ትበልዖ እዩ ድበልዕ። ምክንያቱ ንዓ ፍርቂ መሸማዕ ኣኽላ ተኮይኑ እሱ ከዓ ፍርቂ መሸማዕ ክበልዕ እዩ። ስለዚ እንታይ ክትሓልቦ ኢኻ ነዚ ክስታ ክትገብሮ? ሕጂ ጥራሕ እንታይ እያ እስኻ እተን ስቴት ካብ መንግስቲ እንዳገዛእኻ ሓሙሽተ ሽዱሽተ ተጌርካየን ቱቦታ ተእቲኻ ቁልቁለት እዩ ንበዓል ማይ ሓባር ምወንጨፍ ኩሎም እብል ኣነ ጸባ ብቱቦ ከማን እንደ ቁሩብ ዝበዝሓለይ ማለት እየ። ሕጂ ከምዚ ከተኣታቱ የድል ደሎ። ኣብ በሪኽ ስለ ዘለኻስ ዋላ እውን ኣስመራ ከርከበልካ እወ፣ ሕጂ ንምንታይ ከምቲ ድበልኩኻ እዩ ንዓኻ ኣብርሃም ቅድሚ ምርካብካ ንዓይሲ ከምዚ ፈላሲ ኮይኑ በዛ ዓላ ከይዱ ክስታይ ኣነ ግን ሓንቲ ጭሩሕ ኣላትኒ። ንምንታይ መሪፅካዮ ዓላ ኢሎምኒ ብቐዳማይ ኣብ እንዳ ሰሎሙን ህዝባዊ ግንባር ብዓላ ወፂኡ ብዓላ ኣትዩ ኢለ። ስለዚ ኣብ ታሪኻዊ ቦታ መሪጸዮ ኣለኹ ኣነ። ሕጂ ይርእዮ፣ ይዛወር ምሽ ርእዮ፣ እዚ ፖለስቶ ዝበሃል በዓል ስብሓት ኤፍሬም ድሓንጸጽሉ ኤርፖርት ንምጥቃዕ ኣብኡ እዩ ተሓንጺጹ። ኣብቲ ኣነ ዘለኹዎ ቦታ ትስግረይ ማለት እዩ። ሕጂስ ታሪኻዊ ቦታ እዩ፣ ወላ ከም ቦታ እውን። ሕጂ እንታይ እያ እታ ጭርሖ ሳዋ ሽኮር ኣውፂእዋ ድብሉ ዘለዉ፣ ህዝባዊ ግንባር ባዕላ ወፂኡ ባዕላ ኣትዩ። ሕጂ ስለዚ ኣነ ከዓ ኣዋፀኒ ሕቡእ ተኣቲኻሲ ትዕወት ኢኻ ኣብ መጨረሻ በሃላ እየ። ፅቡቕ። ኣብ መስመር ሰብ ኣለና መሰለኒ። ሃሎ። ሄሎ። መርሓባ። ሄሎ ብሪሞ። ሃሎ ሰላም። ሃብታብ እየ፣ ደሓን ዲኻ? መርሓባ ሃብታብ፣ ከመይ ቀኒኻ? ኣማን ዶ? ጽቡቕ፣ ጽቡቕ። ሃብታብ ናይ ወትሩ ዓሚልና፣ ከምኡውን ስነ ጥበበኛ ሃብታብ። ካብቶም ቀጻሊ ናብ ሎሚ መስመር ኣትዮም ግሩም ዝኾነ ስነ ጥበበኛ ኣምጺኻልና። ጽቡቕ ሃብካ? ናይ ብሓቂ። ጽቡቕ። ኣፍካ ዘየቕድም። የቐንየለይ። ተኸይፍካ ኢኻ ስኻ እኳ። ዋ፣ ተኸይፋ ኣነስ። ንሕና እውን ብደገ። ከመይ ከዳ? ጽቡቕ፣ ኩሉ ጽቡቕ። ሰላም። ሃብታብ ካብ ዕዳጋ ዶረ ዝውልውል፣ ካብታ ሕምብርቲ። ኦኬ። ካብ እንዳ ሓሞይ። ደሓን ዲኻ? ጽቡቕ፣ ጽቡቕ። ንፋለጥ። ሳይ ተይለካ ኣይዝክሮን፣ ደሓን። እወ። ከመይ ከ ጥዕና፣ ደሓን ዲኻ? ጽቡቕ፣ ጽቡቕ፣ ጽቡቕ። ደሓን ዲካ? ናይ ብሓቂ፣ ሕጂ እንታይ እዩ እቲ ደርፍታት ናይ ቁሩብ ሕጂ በዓል ኣብርሃም እንታይ ክንቀፉ ኣለዎም መስለካ? እወ። ሓንቲ ደርፊ ትቀርብ ከላ እዚኣስ ናይ ኩስተ እያ፣ ኩስተ ደርፋ ገለ ገለ ምባልሲ ቁሩብ ትሕርብቶም እያ። እወ። ሕጂ እዛ መንሽሙስ ናይ እዛ እንታይ ተዓጋም ትብልሲ ናይ ኣበራ በየነ ኮይና ስማዓኒ ነይራ ኣነ። እወ። ሕጂ እቲ ናትካ ስታይልካ ናብኡ ድኸደ እዩ ኮይኑ ስማዓኒ ኣነ ብናተይ። ሓቅኻ ኢኻ፣ እወ። ናብ ኣበራ በየነ ከድካ ኣላ እቲ ስታይልካ። ጽቡቕ እዩ። ንዑ መሓዙ ጽቡቕ ጥበባዊ፣ ቀጽሎ ብለካ። ሕጂ እቲ ስራሕ እኳ ኣለኹ ይጠፋእኹን ትብል ኣለኻ፣ ድቢኻ ኣለኻ። እወ። ኣይ፣ ሽዑ ክንርእየና ደሓን። ጽቡቕ። ሕጂ እንታይ እዩ ጽቡቕ እንድዩ፣ እቲ ምጥፋእ እውን በቲ ማሕበራዊ ናብራ ገለ፣ እቲ ትዋጠጥ ገለ ገለ ስለ ዝኾነ ኩሉ፣ እወ። ሕዘካ ኸዩ። እዚ በርትዕ ኢና ንብለካ። ሕጂ ኣነ እንታይ ምበልኩ ምስለካ? እወ። ስነ ጥበብ ኩሉ ሓደ እንድዩ። ሕጂ ካብ ሙዚቀኛ ትኸውን ኮሜድያን ተትኸውን መረጽኩልካ። ሓቅኻ፣ እወ። ናይ ብሓቂ። ኩሉ ሰብ እዩ ድብለኒ፣ ጽቡቕ ኣለኻ። ታሽዎ፣ ሕጂ ኣብ ኮሜዲ እንተትዝንብል፣ ኣብኡ ዝያዳ ተጸቅጥ። እወ። ዘሎ ዕዳጋ ናይ ዩቲዩብ ገለ መለሲ፣ ጽቡቕ ረብሓ ምረኸብካ ይብል ኣነ። ጽቡቕ፣ ጽቡቕ። ሕጂ ሕሰበላ እሞ። ና፣ ና፣ ሓቅኻ ኢኻ። ብዙሓት ድብሉኒ እያ። እወ። ጽቡቕ ሕጂ ርእይቶ። እብሪሂሞ ኸኣ ምናልባት ዋላ ከይብሎ እምበር ሓደ 5 ሊትሮ ጸባ ገለ ሒዝካሉ መጺኻ ደለኻ ገለ? ኖ፣ ኖ፣ ብሕጂ ሕቶታት ተደይ ኣዋጢርኒ ደሓን ክሰደሉ እየ። ወዘኒ። እብሪሂሞ ሓቀይ ደ? ጽቡቕ ኣለኻ ግን፣ ሒዝኒ እንዲ። ሕቶኻ እንተ ደኣ ኣፍኪስካዮ፣ ወላ ርግኦ እውን ክሕውሰሉ እዩ፣ ዋላ ምስ ብራሕ ኢልና። እዎ፣ በቃ፣ ካብ ኩሉ ስግድ። ሕጂ ሎማዓንቲ ግን ሒዙ መጺኡ ነይርዎ። ኣሰኪፍና ኸኣ። ቀጽለኩም፣ በርትዕ፣ ኣጆኻ፣ የቐንየልና። ቴንክ ዩ፣ ቴንክ ዩ፣ ኣጆኻ፣ በርትዕ ኢኻ። ኧረ፣ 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 የቐንየለይ። ኧረ፣ ኧረ። ካብ እንዳ ሓሙ ኢልካዮ እሞ፣ ኣብቲ ከባቢ እንዳ ሓሙኻ ኮይኑ? ነበር። ነበር። ኣብኡ እቲ ዝፈትዋ በዓልቲ ቤተይ ብሞት ተፈልያ ኣይትሙትካ። ብስራት ቀሺ ግርማይ፣ ፈልጥዋ እዮም ኩሎም። ኣብኡ እቲ ሽዑ ስነ ንሳንሲ ክስታይና ነይርና። ምስ ተፈላለና ብዓቢኡ ከዓ ሞት መጺኡ እዩ። ዝቐረባ ግዜ 6 7 ወርሒ ገይራ ካብቲ ሞት ማለት እዩ። ሕጂ ኣነ ተመሪዐ ካልእ ሓዳር እንድየ ገይረ ቅድሚ ምሟታ ኢና እቲ ምፍልላይ መጺኡ ነይሩ። ሕጂስ ብዙሕ ግዜ ሰሪሕና ኢና ኣብኡ ባር ነይርና ማለት እዩ ብዕዳጋ ደሩት። ሕጂ ብኸምኡ እዩ እንዳ ሓሞይ ኢለ። እዋ። ጽቡቕ ተዘክሮ እዩ። እዋ። እሞ፣ ግዜና እውን ዳርጋ ናብ ምእካል እዩ። ኣብ ሃገራዊ ስራሓትካ እስከ ቁሩብ ክንተኩር። ሃገራዊ ስራሓት ብፍላይ ድማ ኣብ ግጥሚ ከዓ ሕጂ ዝያዳ ክድህብ ጀሚሩ ኣሎ፣ ሳዋ ሽኮር ኢሎምኒ እሞ እንታይ ዓይነት ግጥሚ እዩ? ሕጂ እቲ ስራሓት ሕጂ እየ ክሰርሖ። ምኽንያቱ ኣነ ከምዚ ቴድሮስ ናይ ቴዲ ኬፍ ናይ ደቂ ናዞ ክብለካ ዝጸንሐ፣ እንታይ ነይሩ ብደቂ ናዞ ንሰራዊት መብዛሕቱ ናተይሲ ከም ትብሳዋ ነቶም ብርጌድ ደስምዖም ነይረ ዝበልኩኻ ሕጂ እውን ንሰራዊት ሕጂ እውን እኮ ድፋዕ ከድና ክነርኢ ኢና ቀኒና ወርሕን ሰሙንን ገለ ጌርና መጺና። ነቲ ሰራዊት ንዕኡ ዝግባእ ምስቲ ውዕለቱ ወላ ክንድኡ እኳ እንተደይኮነ ንዕኡ ግን ከሐጉሶን ቁሩብ ከዝልሎ ድኽእል ስራሓት ኣብ ምስራሕ እዘን ኩለን ኣብ ድፋዕ ደቕረብክወን ሕጂ ግድን ክስራሕ ኣለወን ስለ ዝተባህላ፣ ይስራሕ ኣለዋ። በዚ ኣጋጣሚ እዚ ንስነ ጥበባዊ ድምፃዊ ኢሳያስ ደበሳይ ሃለቃ ብልቢ እየ ደመስግኖ። ከምቲ መጀመርያ ዝበልኩኻ ሰብ ክደርፍ ኢለ ንስቱድዮ ከይድ ከለኹ ካብ ገዛ እየ ድብገስ። ሓቂ ኣብሪሞ ካብ ገዛ ይብገስ። ክዳነይ ቀይረ ድየ ተመሽጠ ድየ ካብ ገዛ እየ ናብታ ስቱድዮ ድኸይድ። ደርፊ ክጅምር ተኾይነ ከዓ ካብ ሃገረይ ክብገስ ኣለኒ። ቅድም ሃገራውነት። ዝኾነ ደረፍቲ ኪድ ሱዳን፣ ኢትዮጵያ ኣብቲ ሓደ ከይዳ ሃገር እብሉ እሞ ቅድም ምስ ወፁ ድላዮም ይድረፉ። ድሓር መንነትካን ሃገራውነትካን ኣወንዚፍካ ካልእ ከተጣቕዕ ፅቡቕ ኣይኮነን። ካልእ ድፍረት ደራፋይ ዲኻ ወደፋር ኩን። መስትያት ህዝቢ ኢኻ፣ ተሓቂ ንገሮ፣ ኣቃልዓዮ፣ ድረፍ ዓው ኢልካ። እቲ ብልጫ ናትካ እኮ ኩሉ ሰብ እኮ ክደርፍ ይኽእል እዩ። እቲ ብልጫ ናትካ ዜማን ግጥምን ኣወሃሂድካ፣ ጎረሮ ስሒልካ ስለ ተምፅኦ ፍሉይ ኢኻ። ስለዚ እዚ ብዚ ዝሰራሕክዎ ኣነ ቁሩብ ነዚ ጁንታ ድሃርም ግጥምታት ወይ ንዕኡ ሞራሉ ዘድክም ስርሓት ስለ ዝሰራሕኩ፣ ገለ ኤርትራውያን እሞ ከዓ ደረፍትስ፣ ቧ፣ እዚ ደኣ ሳዋ፣ ቧ፣ ተሪሩ፣ ቧ፣ እንታይ ኮንኩም ኢለ እዮም። ኤርትራውያን ዲኹም? ስለምንታይ ፈሪሕኩም? ኢሳያስ ኣለቃ መፂኡ፣ ቧ፣ ሳዋ ሓወይ፣ እዚ እምበር ክስራሕ ደለዎ፣ እዚ ተሰኒዱ እምበር ክቃላሕ ደለዎ፣ ናይዞም ተጓዳዝ እዚኦም እቲ ሓቂ እንዲኻ ገሊፅካዮ ይብለኒ። እዎ፣ ክስራሕ ነይርዎ፣ ግን እቲ ዓቕምታት ረኣዮ። ከተማ ገዲፍና ዓላ እንዳሰፈርናስ ብየናይ ዓቕሚ እያ ንስቱድዮ ኣትየ ክስታይ፣ ቧ፣ ነዚ ወላ ኣየር ትኬተይ ቀደድ፣ ኣነ ከስርሖ እየ ኢሉ፣ እቲ ሃለቃ ሕጂ ብስቱድዮ ሜጋሜክስ ኣጀሚርዎ፣ ወላ ንክሊፕ ወዲኡሉ ኣሎ፣ ንክስራሕ። እዚ እቲ ሃገራውነት ሕጂ። ናይ ሃገር ስለ ዝሰምዖ እምበር፣ ፌሩዝ ድብል፣ ኤልሳ ሓፍተይ ድብል ደርፊ ኣይኮነን። እቲ ሃገራውነት ስለ ዝረኣየ ግን ኢሳያስ፣ በዚ ናተይ ጥራሕ ኣይኮንኩን ደድንቖ፣ ወላ ኣብ ደገ ኮይኑ ደርፎም ደርፍታት ብጣዕሚ ሃገራውነትካስ ሓፍ ደብል መንእሰይ ወይ ዓርከይ ክትብሎ ትኽእል። ስለዚ ኣብዚ ቀረባ ግዜ እዚ ዘቕረብክዎ ክዝርጋሕ እዩ። ክልተ ሰለስተ ደርፍታት ኢሳያስ ሃለቃ እስርሐን ኣሎ። ወርሒ እውን ኣይጸንሕን ይብል ኣነ። ተስፋ ንገብር። እወ፣ እወ። ኣብ ቀረባ መጻእ እውን ክንሪኦ ስለ ስራሕካ። ኣብሪሂሞ። መርሓባ፣ ስነ ጥበበኛ ወተስፉነይ ኣሎ መሰለኒ ኣብ መስመር። ሃሎ። መርሓባ፣ ሃሎ። መርሓባ፣ ወተስፉነይ። ከመይ ውዒልኩም ኣብሪሂሞ? ከመይ ኣለኻ? ሰላም እዩ፣ ሰላም። ሎሚሲ እቶም ብዙሕ ስራሕ ሰራሕኩም ግን ኣብዚ ግዜ እዚ ቁሩብ ጥፍእ ትብሉና ዘለኹም ስነ ጥበበኛታት ብመንገዲ ሳዋ ሽኮር ንረኽበኩም ኣለና። ሓቅኻ፣ ሓቅኻ፣ እወ። ተስፉነይ ከመይ ኣለኻ? ከመይ ኣሎ ስራሕ፣ ህይወት፣ ገዛ? ደሓን ድዩ ኩሉ? ሰላም እዩ፣ ሰላም። ኣነን ሳዋ ሽኮርን ብደርፊ እንዲ ምውጋሕ ኣቢና። እሱ ንዓላ ገጹ ኸይዱ። እወ። ኣነ ኸዓ ንማርካቶ ኣትየ። ስለዚ ሸቃጦ ኾንኩም። ዝገርመካ እዩ። ሕጂ ኣብዚ ኣጋጣሚ ምስጢር ኣውፂእኻ እያሱ ሓቢአዮ ዝፀናሕኩ ዓላ መኸዲ እየ፣ ኣነ ክሰደሉ ራንሺ፣ እሱ በዚ ከከፋፍሎ እዩ እቲ። ኣብሪሂሞ ሓወይ ተሓጒሱ ከከታተሎ እንደ ፀኒሐ ኩሉ። እዋ። ሳዋ ሽኮር ኣዝዩ ደፋር ዝኾነ ስነ ጥበባዊ እዩ። ትሕሾ። ድፍረቱ ከዓ ኣብ ዝኾነ መድረክ ክኣቱ ከሎ ተዓዊቱ እዩ ዝወፅእ። እዋ። ከምቲ ዝበሎ ድማ ኣነን ሳዋ ሽኮርን ኣዝጊብና ኢና ዘለና ስጋ ሕጂ። ክልቲኹም? እዋ፣ ሕጂ ብ2010ን 2009ን ሲ ብዙሕ መርዓታት ኢና ንፃወት ነይርና። እዋ። ንሱ ሽዑ ኣቋሪፅዎ ማለት እዩ። እዋ። እታ ሳዋ ሽኮር እታ እውን ካልእ ኣቋሪፅካዮ ምስ በልክዎ፣ ወተስፉነይ ሓወይ ኢሉኒ፣ ኣነ ሲ፣ ኣነ ዘመርዓኽዎም መርዓውቲ እንተነውሐ ኣብ ወርሒ፣ እንተሓፀረ ከዓ ኣብ ክልተ ሰሙን ይፋትሑ ኮይኖም፣ ብኸምኡ ኣቋሪፀ ኢሉኒ። ሕጂ ሳዋ ሓወይ ናይስ፣ ምኽንያቱ ነፃ ኾንካ ብምዕላልካ ብጣዕሚ እየ ፈትየካ። Thank you, thank you. ኣጆኻ ኣይተቋርጾ። እታ ክራርካ ኣብታ ጥቓ ላምካ ግበራ፣ ከምዚ ኣነ ባናናይ ገይርያ ዘለኹ ክራረይ። ከምኡ ጌርና ክንዕወት ኢና፣ ኣጆኻ። በቃ ቅሰን፣ ቅሰን እዩ ዝሓወይ። ቻው፣ ቻው። ኧረ እዩ ዝሓወይ፣ ቻው፣ ቻው። ኣዚና ነመስግነካ፣ ስነ ጥበበኛ እያሱ ተስፉነይ፣ ኣዚና ነመስግነካ፣ የቐንየልና። ኧረ እዩ ዝሓወይ። ንሱ ኣብ ክራር ኣብ ጥቓ ባናንኡ፣ ንስኻ ድማ ክራር ኣብ ጥቓ ላምካ ግበራ። ግበራ፣ እወ። እያሱ ኣሕጺርዎ ከማን እምበር፣ ኣነ እያሱ ብጣዕሚ ካብቶም ዝነበርና ናይ ሽዑ እያሱ ሰብ ዘይሓሚ፣ ምስ ነብሱ ድበኣስ። እቲ ደስሓቐንስ ኣብ ስርሒቶም ሲ መገሻ ነይሩ ንደገ። ክልተ ደረፍቲ ስለ ዝነበሩ፣ እዚ ሽሙ ጠፊእኒ፣ ግርማይ፣ ኣታ በዓል ማሸላ ወርወላ ገለ ኢሉ ደርፍ ወዲ ነይሩ ምስኡ ኣብቲ ጉጅለ። ሕጂ ካብ ክልቲኦም ሓደ ክኸይድ ስለ ዝተደለየ ዕጫ ግበሩ ኢሎሞም። እያሱ ሕጂ እንታይ ኢልዎም? ኣይ፣ ኣነስ ትትረፈኒ ንሱ ይኸይድ ኢልዎም። ደሓን እቲ ዕድለይ ባዕለይ እየ ዝፈልጦ። ዕጫ ኣይበጽሓንን እዩ ማለት እዩ። ኖ፣ ክትገብር ኣለካ። ሃብዎ እንድየ ድብለኩም ዘለኹ። ብፍቓድ ናተይ ሃብዎ ንዑ፣ እሱ ይኺድ። ዋ፣ ናና፣ ዕጫ ዕድልካ ትርኢ ኢሎም ኣውዲቖም። ናብኡ በጺሓ ናብቲ ሓደ ወዲ። እንታይ ኢልዎም እያሱ? ኢለኩም እኮ ዕጫ ኣይትግበሩ፣ እቲ ዕድለይ ይፈልጦ እየ። ዓርቢ ስቕለት እየ ተወሊደ፣ ኣነ ኣይኮነለይን እዩ ኩሉ ግዜ። ሕጂ እንተ ድኸውን ነይረ ሓላፊ ሽዑ ንእያሱ ምወሰድኩዎ ምስታ ዓርቢ ስቕለት ምባሉስ ከብደይ በሊዕኒ ንዓይ። ጽቡቕ። እሞ፣ ሞኖሎግ ትሰርሕ ኣለኻ? ሞኖሎግ፣ ግጥሚ፣ ትሰርሕ ኣለኻ። ኣብ ቀረባ ግዜ ድማ ናብ ሰብ ክትዝርጋሕ ምዃና ነጊርካ ኣለኻ። ዝያዳ ሓፈሻዊ ትሕዝቶ እንታይ እዩ? ሕጽር ኣቢልካ። ምሉእ ትሕዝቶ እንታይ እዩ? ሕጂ እዋ። ምሉእ ትሕዝቶኣ፣ ብዛዕባ እዚ ዝነበረ ኩነታት። ምኽንያቱ ስጋዕ ሕጂ ዘይመዘርጊሒኡ እውን ሓንሳእ ይጽናሕ፣ ኣድላዪ እውን ኣይኮነን ገለ። ደሓር ግን ከም ተረዳእኹም ተዝጽናሕ ዝበሉ ንዕንቅፋት እዩ ወይ ፍርሒ እዩ። እንታይ ኮይነ ክፈርሕ ኣነ? ኣነ ኤርትራዊ እየ። እወ፣ ብዛዕባ ኤርትራ ዝግበር ዘሎ ሽርሕታት ንክጠቕሶ። ዋ፣ ንዓባ ክነግረካ፣ ወቲ ኩል ዝደረፋ ታታታታታታንታን ሳዋ፣ ገለ ዓይነት ደርፊ እያ ምሽ? ነዚኣ ቀይሮም ኣለዉ ብትግራይ። ታታታታታታንታን ሳዋ፣ ታታታታታታንታ ሌባ፣ ሰረቕቲ፣ ገለ። ከምዚ ኢሎም ክጸርፉኻ ከለዉ፣ ንስኻ ከ እንታይ ኢኻ ትጎረሮኻ ደኣ እሞ? ጅግና እንድሕራይ ብጥይት ትብትቦም ኣሎ ኮይኑ፣ ወስኻ ካብ ደርፊ ጌርካ ተብትቦም። በብክስታይካ እኮ እዩ። ብጥይት ጥራሕ ኣይኮንካን ትቐትሎ። እሶም ደርፊ ኣለዎ፣ ነየናይ እዮም ጽይቕዎ ዘለዉ? ነቲ ታሪኻዊ ደርፊ ናይ ወቲ ኩሉ ወስኻ ካ ጸይቆ። ሕጂ ኣነ ብዙሕ ብዛዕባ ከምኡ መልስታት፣ ድጸያየቕክዎ ኣሎ። ማህረምቲ እዩ ንዕኦም እውን። ስለዚ እሱ ኣብዚ ቀረባ ግዜ ክዝርጋሕ እዩ። እቲ ግጥሚ ድብለካ ዘለኹ ግን ሃራም ነቲ ጅግና ሰራዊትና ዝገልጽ፣ ነቲ ውዕሉኡስ ቁሩብ፣ ሙሉእ እኳ ኣይኹን፣ ቁሩብ ብዛዕባኡ ግን ገይረ ኣለኹ ማለት እየ። ጽቡቕ፣ እስከ፣ ንእሽተይ፣ ከነስተማቕሮ ኢና። ኣብ መስመር እውን፣ ቴሌፎን ስለ ዘለና፣ ደሓር ክነእትዋ ኢና። ሃሎ። ሃሎ። ሃሎ፣ መርሓባ። መርሓባ፣ መርሓባ። መርሓባ፣ መን ክብል? ናብ ሬድዮ ዛራ ኢኻ ደዊልካ ዘለኻ፣ ኣቲኻ ዘለኻ። ኦኬ። ዘርኡ። ዘርኡ፣ መን? ዘርኡ። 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 እዋ፣ እዋ። ዘርኡ፣ ጎስጓስን ሓበሬታን። እዋ፣ እዋ። ዘርኡ፣ ከመይ ኣለኻ? ደሓን ጽቡቕ። ደሓን ዶ ኣለና? ጽቡቕ ኣለና፣ ጽቡቕ። እሞ ሎሚ ሓደ ካብ ኣባልኩም ኣብ ስቱድዮና ዕዱም ጋሻ ጌርና ኣለና። ጽቡቕ። ሳዋ ሽኮር ኣሎ ምሳና። ሕራይ። እሞ ሎሚ ኣባልካ እዩ። ሕጽር ኣቢልካ ብዛዕባ ሳዋ ሽኮር ገለ ትብለና እሞ፣ ዳርጋ ሰዓትና እውን ኣኺሉ እዩ ዘሎ። እዋ። እዋ። ሳዋ ሽኮር፣ ሓደ ካብቶም ንፉዓት ስነ ጥበባውያን ኣባላትና እዩ። እዋ። ዝኾነ ክገጥም፣ ክደርስ፣ ዋሳእ፣ ክደርፍ ጸገም ዘይብሉ ሰብ እዩ። እዋ። እ? ጽቡቕ። እዚ፣ ዝያዳ ባዕሉ ፍርያቱን ትሕዝትኡን ዝዛረብ ይኸውን እንድዩ። እዋ። በቲ ምሳና ዘሎ ሽሙ ግን ዝኾነ ኣብ ስነ ጥበብ ተልእኾ ተዋህቦ ሲ ብቑዕ ስራሕ ዝሰርሕ ሰብ እዩ፣ ክኢላ ሰብ እዩ ኢልና ኢና ክንገልጾ ንኽእል። ጽቡቕ። እሞ፣ ብፍላይ ኣብዚ ግዜ እዚ ድማ ኣብ ምንቕቓሕ ሰራዊት፣ ከመይ ዓይነት እጃም እዩ ዘለዎ? እወ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ኣብቲ ናይ ሰራዊት ኣብ ምንቕቓሕ ምስኡ ተኣሳሲረ እንድየ ዝገልጾ። ገላጺ እዩ። ዝኾነ እንታይ ሽሙ ሓደ ነገር መልእኽቲ ከመሓላልፍ ዝኽእል ስራሕ ኣብ ምድላው ድዩ፣ ብቐጥታ ባዕሉ ምውሳድ እዩ። ተጽዕኖ ዘለዎ ስራሕ ኣብ ምስራሕ ኣብቲ ሰራዊት እጃሙ ላዕሊ እዩ። ብጣዕሚ ጽቡቕ። እሞ ኣዚና ነመስግነካ ኣቶ ተኬ። ዘርኡ። ኣቶ ዘርኡ፣ ጎስጓስን ሓበሬታን ኣዚና ነመስግነካ። የቐንየልና። የቐንየልና። ኣረ። እሞ፣ ሰዓትና ናብ መወዳእቱ እዩ እሞ፣ ኣብ መወዳእታ ዝተረፈና፣ ንስኻ ገለ ትብለና። ኣነስ እንታይ ኣብ መጨረሻ ክብሎ ዝደሊ ዝረሳዕኽዋ እንድያ። ቀያሕ እያ ነይራ ትብል ደርፊ ሪሜክስ ገይረያ ነይረ። እሳ፣ እታ ቀያሕ እያ ነይራ። ንሰስርሕዋ ብክሊፕ ክትሰኣል ከላ፣ ስእሊ ሕጂ ንዝኾነ ሰብ ቀሊል መስሎ፣ ድኻም ኣለዎ። ብፍላይ እታ ቀያሕ እያ ነይራ፣ ኣስመራ ሙሉእ ስለ ትዞሮ። ተረኸብኩዋ ኢለ ገጀረት ኸይድ ገለመለ፣ ገጀረት ኬድካ ትሰኣል፣ በዚ ስእሉኻ ገለመለ ገለ ድኻም ነይርዎ። ሕጂ ኣብቲ ድኻም ኣብ መጨረሻ እንታይ እያ ትብል እታ ስእሊ? በቃ ኣብ ካቴድራል ካብ ቁጽሪ 8 እንዳወረደት እታ ጓል ኣኽርያ ኬድካ ሕቆፋ እዩ ድብለካ። ድሕሪ ነዊሕ ግዜ ሕጅስ ረኺበያ ኢልካ ሕቆፋ ብለካ ዳይሬክተር። ሕጂ እታ ቆልዓ ደምጽዋ ነቲ ክሊፕሲ ሽኩር ዝኾነት ቆልዓ በቃ። ሕጂ ውርድ ምስ በለሲ ጎየ ከይደ እየ ድሓቑፋ ከም ደራፋይ ኣነ። በቃ ምስ ሓቆፍኳ ተወዲኣ ኢሎም እታ ፊልም። ዋ፣ እዚኣ ከዓ ድጎምዋ። በርከ ነታ ቆልዓ ምሕቋፍሲ ሽሕ ኣድጊሞምናስ በዚኣ ከዓ ሓቆፋ ተበልኮምስ ኖ፣ ኖ፣ ተወዲኣ ሕጂ ጽቡቕ ተሳኢላ ኣላ። እቲ ካልእሲ ጽቡቕ ተሳኢሉ። ትደገም ከዓ እዚኣ ትውረድ እሞ ንዓ ጎየ ክሓቑፋ ኢለ። ናይ ሰኣልቲ ሽጣራ ከዓ እዚኣ ጸሊአ። ምኽንያቱስ ከድግሙኒ ነይርዎም ከዓ ነታ ቆልዓ። ብጣዕሚ ጽብቕቲ እያ ነይራ እታ ቆልዓ። እዚኣ ኣዝያ ጥዕምቲ ጣዕሚ ዜማ እያ። እወ። መበቆላ ናይ መን እያ እዚኣ? ቀያሕ እያ ነይራ፣ መበቆላ ሻምበል ተስፋዬ፣ ጌጋ ክልኣለይ፣ ሻምበል ተስፋዬ ኣምሓራ እዩ፣ ግን ኣስመራ ዓባይ። ካብ እዞም ፖሊስ ባንድ ዝነበረ ድዩ ገለ እዩ። ኣምሓራይ ኢሎሙኒ እምበር፣ ኣነ ትግርኛ ደርፍታቱን ገለን ክሰምዖ ከለኹ፣ ሕጂ ብዙሕ ደርፍታት ኣለዎ። እዎ። ሕጂ እዚኣስ ብዙሕ በዓል ካሕሳይ ሃይለ ደጊሞማ ገለ እንድያ። ሳዋ ሽኮር ኢኻ እዚኣ ከተምጽኣ ትኽእል፣ ድገማ ምስ በሉኒ በዓል ኤርትራ ሙዚቃ ቤት እየ ደጊመያ። ሰሚዐያ እውን ኣይፈልጥን ብዙሕ ግዜ፣ ኣባኹም ሰሚዐያ ሕጂ ብዚ ቀረባ ግዜ። ኣላ ኣብ እዋ። እሞ ኣነ ኣዝየ የመስግነካ፣ ብዙሕ ዕላል ክንዕልል ምኽኣልና፣ ግን ዝተመደበልና ሰዓት እውን ኣኺሉ ከዓ ስለ ዘሎ፣ ኣብ መወዳእታ ነዘይበልኮ ወሳኺ ክትብሎ ትደሊ እንተሎ እውን በዚ ኣጋጣሚ ዕድል ክህበካ ማለት እዩ። ኣነ ንኹሎም ዝደወሉን፣ ወላ ዘይደወሉ ከዓ ክድወሉ ዝሓሰቡን፣ ቴሌፎን ኣዝዩ ብዙሕ እወ፣ ከምዚ ኣፍቀርትና ወይ ቲፎዞይ ወይ ናተይ ዲብያ ብኻልእ ዝተረድእዎ ምጥፋእ፣ ኣነ ኣይጠፋእኹን። ጎረሮ ሕጂ ንኸይገርመካ፣ ምሸት ምዝንጋዕ እንተልካኒ ብርሃን፣ ቴብ ኣጥፍኦ እየ ድብል ኣብቲ ዘለኽዎ ባር። ምኽንያቱ ክደርፍ ኣለኒ። በቲ ንዓኻ የዘናግዓካ ኣለኹ፣ በቲ ኸኣ ጎረሮይ ይፍትሽ ኣለኹ። ኣብ ዝኾነ መዘናግዒ ቦታ እየ ድብለካ ዘለኹ። ሎም ምሸት ኣብ ከምዚ ንኺድ ተልካኒ ኣነ እየ ክደርፍ እምበር እታ ቴብ ኣይትደርፍን እያ። ከምዚ ባህሪ ኣለኒ፣ ጎረሮይ ኣይጠፍአን፣ እቲ ምጽሓፍ ግጥምታት ኣይጠፍአን፣ ኩሉ እቲ ቲፎዞይ ክቐስን ምእንቲ ኣብ ድብያ እየ ዘለኹ፣ ዘድበየ ኸኣ ከም ዝዕወት ፍሉጥ እዩ። በዚ ኣጋጣሚ ኸኣ ምስ ህዝበይን ምስ ፈተውተይን ምስ ኩሉ ዘራኸብኩምኒ፣ ሬድዮ ዛራ ብልቢ የመስግነኩም። ኣነ እውን ወዲኤ። ኣነ እውን ኣዚና ነመስግነካ። እሞ እስከ፣ ሓንቲ ብድምጽኻ ሓንቲ ጥዕምቲ ዝኾነ ደስ ዝብለካ ደርፊ፣ ንእሽተይ ደርፊ ድረፈላ እሞ ናይ ሎም መደብና ክንዛዝም ከም መዘከርታ ማለት እዩ። ካበየኖት? ንዓኻ ደስ ዝበለካ ደርፊ። ናይ ደስ ዝበለካ ናትካ ክኾን ይኽእል፣ ናይ ደስ ዝበለካ ንዓኻ ከም መዕጸዊ መደብና። ሕጂ ካብ ደርፊ ሙሉእ ደስምዓካሲ፣ ሽንግርዋ ኣሎ ውድድር ኣብ ዓድና ብዙሕ ንርኢ ኢና ምሽ? እንታይ እዮም ኮይኖም ኢለስ ይሓርቕ ኣነ ሓንሳእ ቴሌቪዥን ስበራ መጻኒ። ጎረሮይሲ ንመን ትጥዕም ኣነ ፈልጣ እያ ሕጂ። ሽንግርዋ ክወዳደሩ ከለውሲ ናይ ይሕደጎ ገብረመድህን ሜጀር ክወጾ ደይክእልሲ ናይ ዳዊት ሽላ ንመርጽ ኣብቲ ውድድር። ዋ ዘይናቱ ክወጾ ደይክእል ንምንታይ ነዚኣ መሪጽዋ ይሓርቕ። ቁሩብ ወይ ከኣ ድግማስ ከስምዑ ክትበሃል ከለኻ ኣብ ገለ ምርኢታት ምሽ ኣሎ ናይ ክስቶ ናይ ክስቶ ድገም ኢልካ ኣሎ። እወ። ኣነ ሳዋ ሽኮርስ ናይ መን መረጽኩ? ናይቶም ማእከሎት ማእከላይ ድምጺ ሃይ ኣለዉ። ናቶም ክእሎ ድየ ክእሎን ኣብዚ ክትወዳደር ኣለካ ወይ ንዕኡ ክትመስል ኣለካ። ሕጂ ኣነ ያ ሳዋታ ናይ ክስታይ ኣስምዓና ናይ በረኸት ተኢሎምንስ ቁሩብ ንበረኸት፣ በረኸት ክኸውን ኣይክእልን እየ። ንበረኸት ግን ገለ ክትመስል ክትክእል ኣለካ። ናይ ፍሒራ ኣባ እታ ናይ ሓደ መዓልቲ ተኢልካ እቲ ድምፅኻስ ቁሩብ ናብኡ ክትመስል ኣለካ። ሕጂ ኣነ እንታይ ናይ በረኸት ኩሉ ዝፃወቶ እየ ጋዕዳ እንዳገበርኩ ክራር። ሕጂ ኣብ ጋዕዳ ፅቡቅ ክስታይ ኣለኒ። ንበረኸት ግን ናቱ ሕጂ ንኣብነት ሓንቲ ስምዓና ኢልካኒ ጎረሮ ከም ደሎ ክነግሮም ሕጂ እኳ ንግሆ ኮይኑ፣ ፋታ ከዓ በሊዐ ኮይነ ቁሩብ ዶ ኮን ዕፅው ብል ኸውን እምበር ናይ በረኸት ሕጂ ናብኡ ገፁ። ዓይነይ ዘረ ተደናጊረ ኸይ ዓይነይ ዘረ ከይሰኸርኩ ሰኺረ። እዚኢታሲ ናይ በረኸት ክትብል ዝኾንካ ናብኡ ገጸ ከይድ ክኽእል ኣለኒ። እዋ። እምበር ዓይነይ ዘረ ተደናጊረ ወይ ተልካስ፣ ዋ፣ እቲ ደርፊ ናይ በረኸት እዩ። ግን ናብኡ ገጽካ ዋላ ሓንቲ ይዘንበልካ። እዋ። ሕጅስ ናብኦም ገጽካ። ክትከይድ ኣለካ። ነቶም ንኣሽቱ እየ ዝመክር ዘለኹ። እዋ። ጽባሕ እውን ሽንግርዋ ኣሎ። ናይ ደይ ትኽእሎ ስለ ዝመለካያ እታ ደርፊ፣ ዋ፣ ዝኸውን ኢኻ። ምኽንያቱ ናይ ደሓን ዝኾነ ምስቲ ናትካ ድኸይድ ተቕረብካ። ኣነ ማለት ሲስተም እየ። ናይ በረኸት በለኒ፣ ናይ ሽላን በለኒ ክድቕደቖ ክኽእል እየ። ኣብ ድብያ ስለ ዘለኹ እየ ሕጂ ቁሩብ ተዓቂበ ዘለኹ እምበር፣ እዋ። ክኸይድ ይኽእል። ስለምንታይ እዩ ደይ ሞተ ድምፅኻ ተልካኒ ኸዓ ይሕልዎ እየ። ነብርሃም ከዘናግዖ ኢለስ ኣነ ቸክ ክገብር ጎረሮይ። ንጽቡቕ ነገር። ከምዚ ይጥቀም እየ ክብለካ ኢለ። ጽቡቕ ምዃን ክትደግመኒ ትኽእል እያ። ናይ መን እዮም? ደስ ኢልኒ ማለት እዩ። ከዓኒ ቁሩብ ከማን ፍኹስ ኢሉ እናዕልል ኣለኹ። ምኽንያቱ ሬድዮ ዛራስ ማይክሮፎን ጥራሕ እዮም ዝቕርቡልካ። ኣነ እዚ ናይ ቲቪ ኤረ ጸልኦ ሰለስተ ካሜራ ጠጠው ምሽ ከምዚ ኣርበዥ ተኺሎምለይ ደለዉ መስለኒ። እዎ። ብዙሕ ክስታይ ኣይገብርን እየ። እዎ። ኣብዚ ግን ሕጂ ካብተን ተፈለጥኩለን ናይ ዕዋጋ ብርሃን ትኽጋብዘካ። ምኽንያቱ ብኡ እየ ተሲኤ፣ ጽቡቕ። እንተ ተራዳዲኦም ንባህላዊ ጉዳያት እውን ኣነ ናይ ዕዋጋ ብር ክደግሞ ደልየ። መን እዩ ሓደ ደጊምዋ ገለ መለ? ካብ 91 ኣትሒዘ ናቱ ስለ ዝደረፍኩ፣ ዝኾነ ሰብ እውን ብኡ ስለ ዝፈልጠኒ፣ ባርካ ትብል ኣላቶ። ባርካ፣ ባርካ ንገረባኑ ዓርኮቡ ኮባይ ዑበል፣ ድሕሪ ተኮላት ናትና ሽፍትነት ግብሪ፣ ሓይልና ንምዕቃብ ብዝግበር ጻዕሪ፣ ምንቅስቓስ ተጀሚሩ ንምዕራባዊ ወፍሪ፣ ክሳብ ደብ ከሰላ ኹይጉየ እግሪ እግሪ፣ ጉላ ጉልኻ ደንደን ገይሩ ምስ ኣርከበ፣ ንሸነኽ ጸጋም ጥውይ ንተኽረሬት፣ ማእከላይ ሩባ ባርካ ክትምትኽ ኣዋሻይት፣ ዘይዕጸፍ ቅልጽምና ኹይ ቀጸለ ንቕድሚት፣ ኩዕሶ መሲልዎ ንጎላት ቅላዕ፣ ረሚኖ መሲልዎ ናታ ናይ ጦላ ጠላዕ፣ ምስ ሰውራና ዘይጽጋዕ ጉጅለ መጅልስ፣ ዝፋኑ ይቀንጠጥ ይኣኽሎ ኢሎምስ፣ ባርጋ፣ ባርጋ ንገረባኑ ዓርከቡ ኮባይ ዑበል። ካብተን ናይ ዋጋ ብርያ። ክቡራትን ክቡራን ሰማዕትና፣ ናይ ሎሚ መደብ ጋሻ ዛራ ምስ ዕላል ምስ ስነ ጥበበኛ ጎይቶም ኣፈወርቂ ሳዋ ሽኮር ኣብዚ ዛዚምና ኣሎና። ሳዋ ሽኮር ኣዚና ነመስግነካ። ጽቡቕ ዕላል፣ ጽቡቕ ዝኾነ ተዘክሮ ኣለካ። ብዙሕ ናይ ጻውዒት ቴሌፎን ከም ጸንሐ መደብ ክትዕለል ጸኒሓ፣ ግን ምስ ዘለና ግዜ እውን ክነቕርቦ ስለ ዘይንኽእል፣ ነቶም ደዊልኩም መስመር ረኺብኩም፣ ብዙሕ ርእይቶን፣ ተመስጦ ኣብ ስራሕ ናይ ስነ ጥበበኛ ጎይቶም ኣፈወርቂ ሳዋ ሽኮር ዘካፈልኩምና ኣዚና ነመስግነኩም። ነቶም ደዊልኩም መስመር ሰኣንኩም ድማ ሓደ መዓልቲ መስመር ረኺብኩም ክትድውሉ ተስፋ ንገብር። ስለ ምክትታልኩም ኣዚና ነመስግን። ምሳኹም ኣብ መስመር ዝጸናሕና ብሜዳይ ቴክኒክ ወደብ ግርማይ፣ ከምኡውን ዳይሬክተር ናይዚ መደብ ፊልሞን መለስ፣ ከምኡውን ኣቕራብን ኣዋሃድን ናይዚ መደብ ኣብርሃም ሚካኤለ። ዝመጽእ ሰሙን ብካልእ ትሕዝቶ ክሳብ ንራኸብ ሰሰናዩ። ሰላም ቅነ። ብስኔማ ሮማ መዋኛ ክንሕምብስ፣ ኣቤት ዝንእስነት ሕጂ እንተዝምለስ። ኣስመራ፣ ኣስመራ፣ እዋይ ኣስመራ። ሻዕ ናፊቐኩም ሎሚ ብሓቂ ተደኒሰ ዘዘኪረ ነብዕ ድሕሪት ተመሊሰ ቅጅልና ብለኒ እቲ ንውዕለሉ ሻውል ሓድሽ ዓዲ ኣብ ዓይነይ ተሳኢሉ ቅጅልና ብለኒ እቲ ንውዕለሉ ሻውል ሓድሽ ዓዲ ኣብ ዓይነይ ተሳኢሉ። እዝክረኩም እየ ትዝክሩ ዶ ከማይ ይናፍቕ ኣለኹ ትናፍቑ ዶ ከማይ ደቂ ዓዲ ስየል ዕባይ ማይ ተመናይ ምዕር ናፊቐኩም ምስ ተፈለኹም ካባይ ለውሃትኩም ዘኪረ ፍቕሪ ምስ ሕውነት ዋይ መተዓቢተይ ናፊቐ ብእውነት ለውሃትኩም ዘኪረ ፍቕሪ ምስ ሕውነት ዋይ መተዓቢተይ ናፊቐ ብእውነት። እዋ፣ ኣይ፣ እዋይ፣ ኣስመራ። ኣይ፣ ቤት መኻን ዘኪረ ምስ ዛንታ ኣቶ ገዛ ኸንሻወ ዝባን ደበዚቶ ቸንትሮ ባመቻል ብራዶ በራዲዞ ይረኣየንሎ ናይ ንስነት ጉዕዞ ስኒት ፍቕሪ ነይሩ ሓሊ ዝዓዘዞ ኣስመራ ኣስመራ እዋይ ኣስመራ። ኣይ፣ ዓጽዓጽ ምረም ጭራ መደሾ ናኽርያ ላጌቶ ቤት ገርግሽ ሸኽ ጀሚል ቦሮብያ ባጋልያኖ ባርጅማ ክሳብ ገዛ ባንዳ የስተንትኒ ዘሎ ናይ ልበይ ማዕፉዳ ኣስምረ ወስምረ ኣስምረ ዝያዳ ኣስምረ ኣስምረ እዋይ ኣስምረ። እዋይ ዝንእስነት ከመይ እዩ ዘይርሳዕ ከም ፍቕሪ ናይ ኣደ ዝዝከር እናሻዕ ምዕር ናፊቐኩም ብሓቂ ተደኒሰ ዘዘኪረ ነብዕ ድሕሪት ተመሊሰ ቅጅልና ብለኒ እቲ ንውዕለሉ ሻውል ሓድሽ ዓዲ ዓይነይ ተሳኢሉ ቅጅልና ብለኒ እቲ ንውዕለሉ ሻውል ሓድሽ ዓዲ ዓይነይ ተሳኢሉ። እዋ፣ ኣይ፣ እዋይ። ይናፍቐኩም እየ ትናፍቑ ዶ ኸማይ ይዝክረኩም እየ ትዝክሩ ዶ ኸማይ ደቂ ዓዲ ስየል ዕባይ ማይ ተመናይ ምዕር ናፊቐኩም ዝተፈለኹም ከባይ ለውሃትኩም ዘኪረ ፍቕሪ ምስ ሕውነት ወይ መተዓቢተይ ናፊቐ ብእውነት ለውሃትኩም ዘኪረ ፍቕሪ ምስ ሕውነት ወይ መተዓቢቲ ናፊቐ ብእውነት። እዋ፣ ኣይ፣ እዋ። ለውሃትኩም ዘኪረ ፍቕሪ ምስ ሕውነት ወይ መተዓቢቲ ናፊቐ ብእውነት። ኣይ፣ እዋ፣ ኣስመራ ለውሃትኩም ዘኪረ ፍቕሪ ምስ ሕውነት ወይ መተዓቢተይ።